Holy Spirit. Thank you, Lord. መንገድኻ ትሕብረና እግዚኣብሔር፣ ኣብ ቅድሚ ገጽካ ናይ ሓጎስ ጽጋብ፣ ኣብ የማንካ ኸኣ ናይ ዘለኣለም ብጽእና ኣሎ እግዚኣብሔር። ሃሌሉያ። Thank you, Holy Spirit. ኣብ ቅድሜኻ ክንቀርብ እግዚኣብሔር እዚ ዕድል ስለ ዝሃብካና፣ thank you። እዚ ኸኣ ኩሉ ካብ ጸጋኻን ካብ ምሕረትካን እግዚኣብሔር፣ ክብሪ ንበካ ኣለና። Thank you, Holy Spirit. እዚ ግዜ እግዚኣብሔር ዝሰርዓካዮ ንዓና እውን ኣብዚ ዘብጻሕካና ንስኻ ምዃንካ ንእመን ኣለና። መንፈስ ቅዱስ፣ ሰብ ብሓይሉ ገለ ክገብር ኣይክእልን እዩ፣ ብኽእለቱ ገለ ነገር ክገብር ኣይክእልን። መንፈስ ቅዱስ ንስኻ ደጊፍካና፣ እዚ መንፈሳዊ ነገር፣ እዚ ኣምላኻዊ ነገር ክንገብር ካባኻ ኮይኑልና እሞ ክብሪ ንበካ ኣለና። ኩሉ ክብሪ ናትካ እዩ እግዚኣብሔር፣ ኩሉ ኣምልኾ ናትካ እዩ እግዚኣብሔር። ሕጂ ኸኣ ደግፈና መንፈስ ቅዱስ፣ መንፈስ ቅዱስ ደግፈና። ንሀለ ሰማዕቲ ጥራይ ዘይኮነስ ገበርቲ ቃል ኩኑ ዝብል ቃልካ እግዚኣብሔር ኣብ ህይወትና ክንገብሮ፣ እዚ ቃል ብመንፈስ ኣብ ውሽጥና መታን ክሕተም፣ ብመንፈስ ቅዱስ ክንዛረብን ብመንፈስ ቅዱስ ክንሰምዕን። ኦ መንፈስ ቅዱስ ደግፈኒ፣ ንዚ ጉባኤ ደግፍ እግዚኣብሔር። ሃሌሉያ። ሌማንዴካ ባሮሹ ዳባካታ። ቃልካ እግዚኣብሔር ንመን ይግለጸሉ? ቃልካ እግዚኣብሔር ኣቦ ንመን እዩ ዝበርሃሉ? ጎይታ እስኻ ዘብራህካሉ ይበርሃሉ፣ እስኻ ዝገለጽካሉ ይግለጸሉ። ብርእሱ መንፈሱ እግዚኣብሔር ከበርትዕ ዝኽእል መን ኣሎ? ኣብ ቅድሜኻ ብርቱዕ መሲሉ ቀሪቡ እግዚኣብሔር እሞ ብርቱዕ ኮይኑ ዝርከብ መን ኣሎ? እስኻ እንተ ዘይደገፍካዮ፣ እስኻ እንተ ዘይበርትዓካዮ፣ እስኻ እንተ ዘየተሳእካዮ፣ ጎይታ ኣተስኣና፣ ጎይታ ኣበርትዓና። ኣብ ውሽጥና ሓይሊ ክልቀቕ ንጽሊ ኣለና። ኣብ ውሽጣዊ ሰብና መንፈስካ እግዚኣብሔር ከበርትዓና ንጽሊ ኣለና። ንጎይታ ክንልምኖ ኢና። ሃሌሉያ። ጎይታ ንውሽጠይ በቃ ብመንፈስካ ምልኣዮ። ክሰምዕ ከለኹ ብመንፈስ ቅዱስ እንዳሰምዐኩ ካብቲ ኣነ ዝዛረቦ መንፈስ ቅዱስ ሞር ከርብሓልኩም። ሃሌሉያ። መንፈስ ቅዱስ ሞር ዲፐር ክገልጸልኩም። ጎይታ ሌማ ከታራባከዋ መንፈስካ እግዚኣብሔር ኣቦ ኣብዚ ቦታ ምህረና። መንፈስ ቅዱስ ኣብ ንገብሮ ዘበለ ክትድግፈና፣ ክተበርትዓና፣ ክትእርመና፣ ቃልካ ሰዲድካ እግዚኣብሔር ክትፍውሰና፣ ካብ ኩሉ እግዚኣብሔር ኣቦ ክትሕልወና ናባኻ ንውከል ኣለና። ሕጂ ኸኣ ንውሽጥና መሃሮ እግዚኣብሔር። ህዝብኻ እግዚኣብሔር ካባኻ መታን ክመሃር፣ ህዝብኻ መታን ካባኻ ጥራይ ክመሃር፣ ጎይታ እዚ ግዜ እዚ ነሕሊፍና ንዓኻ ንበካ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ጎይታ ህላውነትካ እንተዘየለ እግዚኣብሔር ምእካብና ንምንታይ ይጠቅም? ኣብቲ ህላውነትካ እዩ ኣብኡ እግዚኣብሔር ምፍዋስ ዘሎ፣ ኣብኡ እዩ ምትሳእ ዘሎ። ውሽጥና ምርታዕ እውን ካባኻ እዩ እግዚኣብሔር። ካብ ክእለት ዘረባ ወይ ካብ ቃላት እግዚኣብሔር ጽቡቕ ቃላት ኣይኮነን። ጎይታ እዚአን ቃላት መንፈስ እየን ህይወት እየን ከም ዝበልካ፣ ናይዚ ቃል መንፈስ፣ ናይዚ ቃል ህይወት ኣባይን ኣብ ኣሕዋተይን። Holy Spirit, Holy Spirit, Holy Spirit, Holy Spirit ኣቦ ንሓለ መታን ንዓኻ ዝመስል ህይወት ክንነብር፣ መታን ንዓኻ ዘኽብር ህይወት ክንነብር፣ ንወንጌል ዝበቅዕ ህይወት ክንነብር ንዓይን ንኣሕዋተይን መሃረና። መንገድኻ መሃረና። መያ ለውቴድያ ማላ ዱረ በካሳ ራቡሽ። ብውሽጥኹም እስከ በቃ ንጸሊ እስከ ብሩኻት። ሃሌሉያ። ኣብ ውሽጥኹም፣ ብውሽጥኹም እስከ ሬዲ ኮይና ዝስምዓና፣ ኣብ ውሽጢ ልብና ሬዲ ነቲ ቃል ንምቕባል በቃ እወን ኣሜንን፣ ክርስቶስ እወን ኣሜንን ኢልና። ሃሌሉያ። ማንዲካ ኤሻድያ ባራካታ ሄልዶ ዳባካታ ማንዲያ ሮሽ ኣዳባሊን ተሮታና ሜላቲያ ረሳራ ባካሎ ዱረ ቤካታ ለንዲያ ስዲያ ሮሽ ኣዲሃ ራታ ማላዱነ ሜካላዲያ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ሃሌሉያ። መንፈስ ቅዱስ፣ መንፈስ ቅዱስ መምህርና፣ መንፈስ ቅዱስ ደጋፊና፣ መንፈስ ቅዱስ ረዳኢና፣ መንፈስ ቅዱስ መራሒና። ማንዴ ታበየላ ሸዳ ላይ ፓኤር ሹዳ ማካላዳኒ ማራ ባካሾዳንማ ነሄታ ኤሉዳ ለሄታ ሌውር ኤሻዲ ማሪ ከና ኤቱነ ማካላዲያ ሰረሸዳ ማለዶነ መካና። መንፈስ ቅዱስ፣ መንፈስ ቅዱስ፣ ዝደኸመ እግዚኣብሔር ውሽጥና ንስኻ ከተበርትዖ፣ ክተተስኣና እሞ እግዚኣብሔር ክንበርህ፣ ንዓኻ ወኪልና ኣብዚ ምድሪ እግዚኣብሔር ኣቦ ስምካ ክንገልጽ፣ ንዓኻ ክነኽብረካ፣ ንዓኻ ክንግዝኣካ፣ ብኩሉ መንገድና ንዓኻ ክንውክለካ ክንክእል ቃልካ መሃረና። መንገድኻ ኣብርሃልና። የየታይ ሌማኔ ኣረይ ከሸድየ ማሩ ከባታ ለድየማ ሐየ ስዋ እርሸቲ ማረዱነ ማልኣትር ሱረ ባካላዳ ለማርያ በካሻዳ ባቱርመ። ናይ ርእስና ዝኾነ እግዚኣብሔር ካባና ውሰዶ። ናይ ርእስና ዝኾነ ካባና ኣርሕቆ። ናይ ስጋና ዝኾነ ካባና ኣርሕቆ። ንዓኻ ዘየኽብር ካባና ኣርሕቆ። ጎይታ ካባና ኣርሕቆ። ካባና ኣርሕቆ። ጎይታ ንዓኻ ዘየኽብር ዘበለ ሓሳብን ምኽርን ንሃለ ኩሉ ካባና ከርሕቕ ንሃለ ንጽልለና ሜርያ ሺዳ ለይማረያ ባራኮ ሸዳባ ካላዳናማ። ንውሽጥና ኣጽርየና እግዚኣብሔር፣ ኣጽርየና ክንጸሪና ኣጽርየና። Lord, take us through, my Lord, through every valley, ጎይታ ሆይ, until we are clean, until we are clean, until we are clean, until we are, my Lord, ንሃለ my Lord ንቃልካ ክንጸውር ጎይታ ሆይ፣ ነዚ ህያው ቃል ከምኡ ጌርና ክንጸሮ ክንክእል፣ ብኽብረት እግዚኣብሔር ኣቦ ክንመላለስ ክንክእል ጎይታ፣ ነቲ ቃልካ እግዚኣብሔር ሸለልትነት ዝብል ዘብል እግዚኣብሔር ኩሉ ካባና ክንርሕቆ። ማየሬ ሻድያ ማሌ ፓርኤ ሻዳማና ካተውራ ማካላዶ። ኩሉ ጉብዝነት ዘበለ ካባይ ክርሕቕ፣ ካብ ጉባኤና ክርሕቕ፣ ኣባና ኣብ መንጎና መንፈስ ቅዱስ ብምልኣት ዝዓየሉ ኣትሞስፌር ክፍጠር። ላዲ ማራከ ሸዳማናካ ቃልካ ስደደልና እግዚኣብሔር፣ ቃልካ ስደደልና እግዚኣብሔር። መያሌዲ ኣሊዮሽዲ ማለዲ ማሐረ ኤሸዳ ኤሎተና ማካለዲያ ሰራ ለንዲ ኣባረወሽዲ ማንዲያ ከረ ኤስ ዋሃል ኣቲና ሃርወ ከሸዳማካ ማላዱነ ማካላዶረ ይበል። ሎርድ ኣቦ፣ ኩሉ ንዓኻ ዘየኽብር ዘበለ ይቦንቆር፣ ካብ ሓሳብና ይቦንቆር። ንዓኻ ዘይግዛእ ዘበለ ልዕል ዝበለ ሓሳብን ኣብ ኣእምሮና ዕርዲ ዝኾነ ዘበለ ኩሉ ፍልጠት ዝመስል ፍልጠት ዘይኮነ፣ ሓቂ ዝመስል ሓቂ ዘይኮነ፣ Lord, take it away. ማንያ ባርየ ሸዳ ሃይሉ ዶና ማካላዳ ለንዲ ኣበሮሽ ኣድያ ራካስ ኤሮ ሸዳ ባካላዳ ነንዲ ሃቱራ ህስቲ ኣራ ሸዳ ባካ። Take it away, my Lord, take it away. ንዓኻ ከይንመስል ዝዓግተና ዘበለ ኩሉ ኣብ ህይወትና፣ ኣብ መንገድና፣ ኣብ ናብራና ብደም የሱስ ክርስቶስ፣ ብደም የሱስ ክርስቶስ ኩሉ እንትናና ይንጻህ፣ ኩሉ እንትናና ይንጻህ። ንዓኻ ዘይከብር በቃ ከምኡ ንበሎ እስከ ንጎይታ፣ ጎይታ ንህይወተይ ኣንጽሓይ፣ በቃ ሓሳበይ ልበይ ንዓኻ መታን ከገልግል፣ ንዓኻ ንህያው እግዚኣብሔር ጎይታ። You are great ጎይታ ሆይ፣ we are not worthy even to call your name my Father. ንሃለ ጎይታ እዚ ካብ መደብካና፣ ነዚ ነገር ካብ ጸዋዕካና፣ ነዚ እግዚኣብሔር ኣቦ ካብ ሓረኻና ግን ጎይታ ሆይ፣ ንሃለ ከምቲ ክቡር ዝኾንካዮ ብኽብረት ክነገልግለካ፣ ብፍርሃት ክነገልግለካ፣ ኣብ ህይወትና ንዓኻ ዘየኽብር ኦ ማልየ ከርኤ ሸዳ ማላዱና ማካራዳ ባላዲያስ ባላዲያ ማላዱሬ ሸዳ ማንያካ ኤሮሽ ኣንቲ ሃሌ ዲማ ሃናትሳ ላንዲ ባርኤ ሸዲማ ናሄሎ ኩንቲ ኣራካዳ። Take it away, my Lord. ኣንጽሃና ክንነጽህ ኢና እግዚኣብሔር፣ ሓሳብናን ኣእምሮናን ልብናን እግዚኣብሔር ደድሕሬኻ ክጎይ። ኦ ጎይታ ሆይ፣ እቲኦም ብህይወቶም ዘለዉ ደጊም ምእንቲ ስሊኦም ዝሞተን ዝተንስአን እምበር ምእንቲ ርእሶም ከይነብሩ ዝብል ቃልካ it is for me. ላኪማ ናይ ሄስታላበው ክርስቶስ ኣባይ ክገዝእ፣ ክርስቶስ ኣብ መንጎና ክገዝእ፣ ክርስቶስ ኣብ መንጎና ክነግስ፣ ንሱ በይኑ ክረአ፣ በይኑ ክነግስ። ሎርድ፣ ህይወትና ንዓኻ ዘንጸባርቕ ክኸውን ኣብዚ ምድሪ ምንባርና my Lord ንሃለ ፍቓድካ my Father, help us, my Father. ሓግዘና እግዚኣብሔር፣ ነቲ ሓሳብ ናትካ ንምቑላብ፣ ነቲ ልቢ ናትካ ኣብ ልብኻ እንታይ ኣሎ መታን ክነስተውዕል። ጎይታ ንሃለ መንፈስ ደግፈና፣ መንፈስ ደግፈና። ኣገልግሎትና እግዚኣብሔር ኣገልግሎት መንፈስ ክኸውን፣ ኣገልግሎትና ናይ ኣእምሮ ዘበለ ገለ ከይሕወሶ፣ ናይ ስጋ ዘበለ ከይሕወሶ መንፈስ ቅዱስ እያ ላየሮ ሽዲ ኣለ ኦሬዲ ሃይላ ሄታ ናይ ሄረ ሻዲ ማላዲያ ቦሮሻዳ ባካላ ዶነ ማካላ ዳና ማሳልያ ሮሽዳ ኤንዳራ ጀማራ ቦከር ማሳላ ድዋ ባካላዳ ለንዲያ በሮሽ ኣዳ በላ ዲዮና ማሃራዳ። Take, my Lord, pass through, my Lord. ሕለፍ በኣና እግዚኣብሔር መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ ኢማንሄይ ለኒማ ሐራሸደ ማሄይ ለዶራ ባካላዳ። ሎሚ እግዚኣብሔር ህላውነትካ ንህይወትና ዝልውጦ እግዚኣብሔር። What matters is ህላውነትካ ጎይታ ሆይ፣ ምግላጽ ናትካ ብህይወትና፣ ምግላጽ ናትካ ናብ ህይወትና፣ ምግላጽ ናይ ቃልካ እግዚኣብሔር ኣብ ህይወትና ብመንፈስ ቅዱስ፣ ብመንፈስ ቅዱስ፣ ብመንፈስ ቅዱስ፣ ብብዙሕ ምርዳእ ናይ መንፈስ ቅዱስ፣ ብብዙሕ ምስትውዓል ናይ መንፈስ ቅዱስ ህይወትና ሎርድ እግዚኣብሔር ጎይታ ንሕና እግዚኣብሔር ኣቦ ኣብ መንጎና እግዚኣብሔር ንደልዮ ዘለና ሓደ ነገር እዩ። ጎይታ ሆይ ንስኻ ኣብ ህይወትና ክትከብር፣ ህይወትና ንዓኻ ዘንጸባርቕ ክኸውን። ሃሌሉያ። ንልቢ ናትካ ዝቖልብ፣ ሓሳብካ ዝፈልጥ ልቢ ክህልወና፣ ነድሕሪ ልብኻ ዝጎይ ልቢ ክህልወና፣ ደድሕሪ ሓሳብካ ዝኸይድ ኣእምሮ፣ ማይ ሎርድ፣ ከምቲ ኣባኻ ዝነበረ ሓሳብ ከምኡ እውን ኣባይ፣ ኣብ ኣሕዋተይ እግዚኣብሔር፣ ኣብ ኣገልግሎትና፣ ኣብ ገዛና፣ ኣብ ቤትና ክኸውን መንፈስ ቅዱስ ሌፓር ሽድያ ራከንዳ ላንዲያ ሩሽ ኣንታር የባላዱና ማካላዲያሳ ላኤ ሸዳሄላ ላኤ ማናሄስዋ ሬ ሸዳ ማላዱና መሄዳካ ኔማና ማሱላ ማታለ ያራሻ ዳባካንዳ ማሱላ ባካታ። ጎይታ ንሃለ ንደልዮ ዘለና ከም ሙሴ ክንከውን ኣይኮነን። ንደልዮ ዘለና ከም ኢያሱ እውን ክንከውን ኣይኮነን። ንደልዮ ዘለና ከም ሓደ ካብቲኦም ነቢያት ክንከውን ኣይኮነን። ሎርድ፣ ንደልዮ ዘለና እግዚኣብሔር ከማኻ ክንመስል፣ እግዚኣብሔር ንዓኻ ክንመስል፣ ኢየሱስ ንዓኻ ክንመስል ህይወትና ሃየለ ሸዳባካ ለማላሄ ታይከየ ነማሄለ ዱነ ማካላ ዳና ሳራ ሸዳ። ኦ ዘመን ኣስተውዒልና ማይ ሎርድ፣ ኣብ ኩሉ ነገር ጽኑዓት ክንከውን፣ ኣብ ኩሉ ነገርና እግዚኣብሔር እሙናት ክንከውን፣ እሙናት ኣገልገልቲ፣ እሙናት ሰዓብቲ፣ እሙናት ክንከውን። My Father help us, my Father help us. ያረየ ሸዲ ሌማሃየ ለታኤር ሸዳ ባካላ ዱነ ማካላ ዳና ማሳረዳ። ፋዘር፣ ኤንቲ ንዓኻ ዘየኽብር ዘበለ ካባይ እግዚኣብሔር ኣቃልዓዮ፣ ካብ መንጎና እግዚኣብሔር ኣቃልዓዮ። ንዓኻ ዘየኽብር ዘበለ ልሳን ንህለ በኢየሱስ ስም ንሃለ እግዚኣብሔር ኣቦ ካባና ይሰጎግ። ንዓኻ ዘየኽብር ዘበለ ኤቭሪ ኣካይዳ ማይ ፋዘር ንሃለ ኣብ መንጎና እግዚኣብሔር ምሕረትካ ግበር። ካብ ምሕረትካ ተለዓለ ከዓ እግዚኣብሔር ምእራም ይኹን ብጎይታ በኢየሱስ ክርስቶስ ስም። ኩሉ ኮንቱነት ዘበለ በኢየሱስ ስም ይለቐቕ። ኮንቱነት ዘበለ ይለቐቕ። ሓሶት ዘበለ ይለቐቕ። ሓሶት ዘበለ ይለቐቕ። ሎርድ፣ ንሃለ ንሱ ሓሳዊ ካብ መጀመርታ ሓሳዊ ዝብል ኤቭሪ ሓሶት ዘበለ፣ ኮንቱ ዝኾነ ዘበለ ካብ ህይወትና ካብ ላይፍና ይለቐቕ። ጎይታ ምስቲ ቃልካ መንፈስካ ሌፓረሸ ዳማ ካላዳ። ጎይታ ኣብ ኩሉ ንገብሮ ናባኻ እግዚኣብሔር ንውከል ኣለና። ኣብቲ ትበና ሓይሊ፣ ኣብቲ ትበና እግዚኣብሔር ክእለት፣ ኣብቲ ትበና ጸጋ ብኡ ጥራይ ንውከል ኣለና። There is nothing ናይ ርእስና ጎይታ። ንስኻ ኢኻ ዘለኻና ኢየሱስ፣ ንስኻ ኢኻ ዘለኻና ኢየሱስ። ንምክሓሉ በይንኻ ንስኻ ኢኻ፣ ንህለ ንጥምቶ በይንኻ ንስኻ ኢኻ። እሞ ጎይታ ሆይ ኣብ ህይወተይ ክበር፣ ኣብዚ ጉባኤ ክበር፣ ኣብ ነፍሲ ወከፍና ክበር ጎይታ። ንህለ ንዓኻ ነገልግለካ እግዚኣብሔር ካብ ፍቕሪ እሞ ጎይታ ሆይ ሕጂ ኸዓ እግዚኣብሔር ቃላት ከናፍርና ቅባእ፣ እግዚኣብሔር ቃላት ከናፍርና ቅባእ፣ ከናፍርና ቅኑዕ ነገር ጥራይ ክዛረባ፣ ሰናይ ነገር ጥራይ ክዛረባ፣ ቅኑዕ ሓቂ ዝኾነ ጥራይ ክዛረባ። ማይ ሎርድ፣ ብመንፈስ ክተበርትዓና ንጽሊ ኣለና ብጎይታ በኢየሱስ ስም። ምብርታዕ ክኸውን ኣቦ ንልምን ኣለና። ምሕያል ኣብ ውሽጥና ክንብርትዕ ንጽሊ ኣለና። ጎይታ ከምኡ ስለ ትገብሮ ነመስግነካ ኣለና። ሃሌሉያ፣ ሃሌሉያ። Thank you Jesus. ማላሄ ሻዳ ሄለታ ናነይ ታና ኤለቱነ ማካላታ ይረሳ። Thank you Jesus. ጎይታ ሃሌሉያ፣ ንዓኻ ክመስል ደግፈኒ እግዚኣብሔር። ከምቲ ንስኻ ተመላለስካ ክመላለስ ሓግዘኒ። ንዚ ጉባኤ ሓግዞ እግዚኣብሔር። እዚ ጉባኤ ነጸበራቕ ናትካ ኮይኑ ኣብዚ ምድሪ መታን ክበርህ። መንፈስ ቅዱስ ምርሓና፣ መንፈስ ቅዱስ ምለሰና፣ መንፈስ ቅዱስ ተዛረበና፣ መንፈስ ቅዱስ። ሃሌሉያ፣ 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 ሃሌሉያ። Thank you መንፈስ ቅዱስ። Thank you, thank you Holy Spirit. Thank you Holy Spirit. ሃሌሉያ። Thank you Holy Spirit. ክብሪ ንጎይታ ይኹን። እቲ መንገድታቱ ዝሕብረና እግዚኣብሔር ክብሪ ንዑ ይኹን። ሃሌሉያ። ሓሳቡ ዘፍልጠና እግዚኣብሔር ክብሪ ንዑ ይኹን። Thank you Holy Spirit. እቲ ኣርእስትና ንሱ እዩ ክቕጽል ዘለኹ። ሃሌሉያ። ምርዳእ ኣምላኻዊ ስርዓታትን ስልጣንን ከም ፍቓድ ኣምላኽ ጌርካ ኸዓ ምግልጋልን። ምርዳእ ኣምላኻዊ ስርዓታትን ስልጣንን ከም ፍቓድ ኣምላኽ ጌርካ ኸዓ ምግልጋልን። ቅድም እዚኣ ቃል ከንብባ ብጣዕሚ ስለ ዝተንከፈትኒ። ኣነ ከም ኤፌሶን ምዕራፍ 3:7 ስጋዕ 8። ኣነ ከም ግብሪ ሓይሉ ከምቲ እተዋህበኒ ውህበት ጸጋ ኣምላኽ ኣገልጋሊ ወንጌል ኮንኩ። ንዕኡ ካብ ኩሎም ቅዱሳን ለጠቕ ዝብል እቲ ዘይምርመር ሃብቲ ክርስቶስ ነህዛብ ክሰብኽ፣ እዚ ጸጋ እዚ ተዋህበኒ ኢሉ ጳውሎስ እዩ ዝዛረብ ዘሎ። ኣነስ ከም ግብሪ ሓይሊ ኢሉ። እቲ ሓይልስ ደገልግሎ ዝነበረ ህይወቱ፣ እቲ ዝነብሮ ዝነበረ፣ እቲ ዝዓዮ ዝነበረ ካብ ሓደ ቦታ ናብ ሓደ ቦታ ብብዙሕ ጻዕሪ እኳ እንዳሓለፈ ክንሱ ግን ከም ሕጉስ ብብዙሕ እንዳተጻረፈ ክንሱ ግን ኣብ ሓቂ ክንሱ ብብዙሕ እንዳሓለፈ ክንሱ ግን ጎይታ ዝፈልጦ፣ ጎይታ ሰማይን ምድርን ዝፈለጠ ዝዛረቦ። ብዙሓት ሓንቲ መዓልቲ ጎይታ ተዛሪቦም ዘይፈልጥ ንጳውሎስ ይንዕቆ ነይሮም። ሓንቲ መዓልቲ እውን ጎይታ ሕሹኽ ኢልዎም ዘይፈልጥ። ኣነ ከም ግብሪ ሓይሊ ኢሉ፣ ከምቲ ኣምላኽ ዝሃቦ ሓይሊ፣ ከምቲ ተዋሃበኒ ጸጋ ኣምላኽ፣ ኣብ ህይወቱ ተዋሃቦ ጸጋ ገይሩ ይድዓይ ነይሩ። ኣብ ህይወቱ ክመላለስ ከሎ ተዋሃቦ ጸጋ ይፈልጥ፣ ከመይ ገይሩ ነቲ ጸጋ ይጥቀመሉ ከዓ ይፈልጥ። ምኽንያቱ ክዛረብ ከሎስ ኣገልጋሊ ወንጌል ኮንኩ። ስፐሲፊክሊ ናቱ ሃዋርያ እኳ ክንሱስ ግን እንታይ ከም ተለኣከ፣ ክለኣክ ከሎ ኣብ ዝኾነ ቦታ ከዓ እንታይ መልእኽቲ ሒዙ ክኸይድ ይፈልጥ ነይሩ። ግን ንርእሱ ክሪኣ ከሎ እንታይ ኢሉ? ካብ ኩሎም ቅዱሳን ለጠቕ ዝበልኩ። ኣምላኽ እዚ ትሕትና ኣባይን ኣባኻትኩም ይግበሮ። ኣብ ዝበጽሐና እንተበጽሐና ግን በቲ ሓይሊ ናቱ ከም ዝኾነ፣ በቲ ጸጋ ናቱ ከም ዝኾነ ካብ ምእማን ከናፍርና ኣይትዕረፍ፣ ኣይትዕረፍ። ሃሌሉያ። ኣምላኽ ንኹሉ ኣገልግሎት እቲ ብመንፈስ ዝኾነ ነገር ይቕበሎ። ነቲ ብመንፈስ ጌርካ ዘይቐረብካዮ ኣገልግሎት ከዓ ኣይቅበሎን እዩ። ዲፐንዲንግ ከምቲ ኣቀራርባኻ ከዓ፣ እቲ ኣቀራርባኻ እንተ ደኣ ንኣምላኽ ዘይኽብር ኮይኑ ኣምላኽ ይነጽጎ ማለት እዩ። እንተተቐቢልዎ ከዓ ኣብ መጠረሻ ብዙሕ ዓስቢ ይህበካ ብኣንጻሩ። እቲ ነገልግሎ ኣምላኽ ብመንፈስ ኢኻ ተገልግሎ፣ ብመንፈስካ ጌርካ ኢኻ ተገልግሎ። ኩሉ ብኣእምሮና እንገብሮ ወይ ከዓ ብባህሊ እንገብሮ ኩሉ ንኣምላኽ ክመስለና ክእል እዩ፣ ግን ንዓና እዩ፣ ንዓና ደስ ይብለና። ከምኡ ስለ ዝገበርካ ደስ ይብለካ። ተኣኪብካ እንተ ደኣ ብመንፈስ ዘይተኣኪብካ፣ እስኻ ስለ ተኣከብካ ባህ ይብለካ። ኣምላኽ ግን ወላ ሓንቲ፣ ንኣምላኽ ግን ወላ ሓንቲ። ብመንፈስ እነገልግሎ ኣምላኽ ግን ብመንፈስ ኮይንካ እንተ ደኣ ኣገልጊልካ፣ እቲ ናይ መንፈስ ነገር ከዓ ኣባኻ ይበጽእ። ካብ ኣምላኽ ከዓ እቲ ክዋህበካ ዘሎ ይዋህበካ፣ ምስ ኣምላኽ ከዓ ሕብረት ክትገብር ትኽእል ማለት እዩ። ምኽንያቱ ኣምላኽ እቲ መንፈስ ኢሉ፣ እቶም ዝሰግዱሉ ከዓ ብመንፈስን ብሓቅን ክሰግዱሉ ይግብኦም። ኣቦስ ከምዚ ዝበሉ ሰገድቲ ድደሊ። ረእይዎ ብሩኻት፣ ሕጂ ኣምላኽ መንፈስ እንተ ደኣ ኮይኑ፣ ኣብዚ ደው ኢለ እንተ ደኣ ብመንፈስ ዘይኮይነ፣ እቲ ኣገልግሎተይ ንኾንቲ እዩ፣ እቲ ምዝማረይ ንኾንቲ እዩ። እንተ ደኣ ብመንፈስ ከይኮንካ ንኣምላኽ ተገልግሎ እንተ ደኣ ፈቲንካ፣ ሞስት ላይክሊ ምስቲ ሓሳብ ኣምላኽ ዝጻረር እውን ክትገብር ትኽእል ኢኻ። ንኣምላኽ ክተገልግሎ ኢልካ ደው ድበልካ ሪፕረዘንት ገይረዮ እኳ ትብል እንተ ደኣ ኣለኻ፣ ብመንፈስ ብዘይ ምዃንካ ግን ብዙሕ ጌጋታት ክትገብር ትኽእል ማለት እዩ። እቲ ኣርእስትና ንምሃሮ ዘለና ከምዚ ዝሓለፈ ሰሙናት ዝረኣናዮ፣ ሕጂ ከዓ ቁሩብ ኤግዛምፕል ጌርና ኣብ መጠረሽኡ ከዓ እቲ ጽቡቕ ኤግዛምፕል ከዓ ክንርኢ ኢና። በቲ ሓደ ወገን እዚ ንሪኦ ዘለና ንመምሃሪና ኣብ መጽሓፍ ቅዱስ ዝዓለዉ ወይ ከዓ ጌጋ ዝገበሩ እሞ ከዓ ኮንስኮንስ ወይ ከዓ ዓስቢ ናይ ጌግኦም ዝረኸቡ ንርኢ ኣለና። ኣብ መጠረሻ ከዓ ሆፕፉሊ ሎማዓንቲ ንኣምላኽ ከም ፍቓዱ ከዓ ዘገልግልዎ ከዓ ኣብነታት ኣለውና። ሃሌሉያ። መንግስቲ ናይ ዳዊት ከም ፍቓድ ኣምላኽ ነይራ። ብጣዕሚ ዝገርመካ ናይ መንግስቲ ናይ ዳዊት፣ ዳዊት ዝተቐብአስ ንጉስ እንከሎስ ተቐቢኡ። ብጣዕሚ ዝገረመኒ ማለት እዩ። ኣብ ሓንቲ ሃገር ሲ ክልተ ንጉሳት፣ እቲ ሓደ ንጉስ ከምቲ ትረኣናዮ ብቐዳማይ ኣምላኽ ንዒቕዎ፣ እቲ ሓደ ንጉስ ከዓ ኣምላኽ ቀቢእዎ። እቲ ሓደ ብህይወቱ እንከሎ ኣብ ስልጣን ከሎ፣ እቲ ሓደ ከዓ ተቐቢኡ ማለት እዩ። ዳዊት ክቕባእ ከሎ እንተ ደኣ ርኢናዮ፣ ንሱ ይኮነን መሪጹ ክቕባእ፣ ወይ ንሱ ይኮነን ሓርዩ፣ ወይ ዝኾነ ሰብ ከስተውዕለሉ ኣይንርእን። ሳሙኤል ከይተረፈ እውን ንዳዊት ኣይቋጸሮን። ንኤልያብ ምስ ረኣየስ፣ ነቲ ዓቢ ሓዉ ምስ ረኣየስ፣ እዚ ብርግጽ ኣምላኽ ዝሓረዮ ክብል ንርኢ ማለት እዩ። ግን ከምኡ ከም ዘይነበረ ከዓ ንርኢ። ኣብ ቀዳማይ ሳሙኤል ምዕራፍ 24 4 ስጋዕ 6 ክነንብብ ኢና። እዚ ዳዊት እዚ በቃ እቲ ቅብኣት ናይ ኣምላኽ ዝበሃል ወይ ከዓ እቲ ስርዓት ናይ ኣምላኽ ዝበለ ከመይ ርድኢት ቅድሚ ብስልጣኑ ምምጻእ ኢና ሕጂ ንዛረብ ዘለና። ቅድሚ ንጉስ ምዃኑ ተቐቢኡ ክንሱ ግን ገና ኣብ ንግስና ይመፀን ኣሎ። ገና ኣብ ንግስና ከይመፀ ከሎ እቲ ዝነበሮ ርድኢት፣ እቲ ዝነበሮ ምስትውዓል ብጣዕሚ ዝገርም እዩ። ቀዳማይ ሳሙኤል ምዕራፍ 24 4 ስጋዕ 6። ሽዑ እቶም ሰብ ንዳዊት፣ "እታ እግዚኣብሔር ነቲ ጸላኢኻ ጽቡቕ ኮይኑ እተረኣየካ ክትገብሮስ፣ እንሆ ኣነ ኣብ ኢድካ ክህበካ እየ ዝበለካ መዓልቲ እንሀ ሎሚ እያ" በልዎ። ዳዊት ድማ ተንሲኡ ቀስ ኢሉ ክዳን ሳኦል ቆረጸ። ድሕሪ እዚ ግና ጫፍ ክዳን ሳኦል ስለ ዝቆረጸስ ንዳዊት ልቡ ወቕዖ ኢሉ። እዚ ስቶሪ እንተ ደኣ ርኢናዮ፣ ሳኦል ንህይወት ናይ ዳዊት ደልዩ ኣብ በረኻታት ኮለል ክብል ከሎ፣ ሓንቲ ግዜ ክሸይን ኢሉ ኣብ በዓቲ ምስ ረኣተወ ዘጋጠመ እዩ። እቲኦም ምስ ዳዊት ዝነበሩ ተመረሩ ሰባት እዮም። ኩሎም ምስኡ ዝሰዓቡ እንተ ደኣ ሪኢኹሞም፣ ዝተመረሩ፣ ዕዳ ዝነበሮም፣ ብዙሕ ምስቲ ናይ መንግስቲ ነገር ናይ ሳኦል ሽግር ዝነበሮም እዮም። ዳዊት ግን ሽግር ስለ ዝነበሮ ኣይኮነን ክሳደድ ከሎ ኢና ንሪኦ ማለት እዩ። እቲ ኣብ ዳዊት ዝነበረ ዘገርም ዝበልኮ ከዓ እዚኣ እቲኦም ዝመኸርዎ ሰባት ሕጂ ምስኡ ኮይኖም ይዋግኡ፣ ምስኡ ኮይኖም ይነብሩ፣ ነዚ ሓደ ዕላማ ከዓ ይነብሩ ኣለዉ። ኣብኦም ዝነበረ ርድኢትን ኣብ ዳዊት ዝነበረ ርድኢትን ግን ብጣዕሚ ዓቢ ፍልልይ ኣለዎ። እንታይ እቲ ፍልልይ ኢልካ? እቲኣ ዕድል ምስ መጸት፣ which means ዳዊት ንሳኦል ክቐትለሉ ዝኽእለሉ ኩነታት ምስ ተፈጠረስ ከምዚ ኢሎሞ፣ "ነቲ ጸላኢኻ ጽቡቕ ኮይኑ እተረኣየካ ክትገብሮስ፣ ጽቡቕ ኮይኑ እተረኣየካ መታን ክትገብሮስ፣ እንሆ ኣብ ኢድካ ክህበካ እየ ዝበለካ መዓልትስ እንሃ።" ትንቢት ትመስል ምጆ ኣምላኽሲ ከምዚ ገይሩ ትንቢት ኣምጺልካ ነይሩ እሞ፣ እቲኣ መዓልትስ ሕጂ እያ፣ which means don't let it pass፣ ከምዚ ሕጂ ተጠቀመላ። Take opportunity። እዚኣ ኦፖርቹኒቲ ውሰድ እሞ፣ ጽባሕ ንዑ ተቐቲልካስ ሽዑ ንሽዑ ስትሬት ኣወይ ንጉስ ክትከውን ኢኻ ማለት እዩ። በተዘዋወሪ ዝብሎ ደልስ ነቲ ንግስናኻስ ክተቀላጥፎ ትኽእል ኢኻ። ነቲ ኣምላኽ ብዛዕባኻ ተዛረቦ ብነቢ ሳሙኤል ገይሩ ዝቐብአካ ንጉስ ከም ትኸውን ዝተዛረበልካ ቱደይ ሎማዓንቲ ክትከውን ትኽእል እያ ኢሎም እንታሽሙ ክትዛረብዎ ከሎ ንርኢ። ኣብዚ እውን ቁሩብ ከጋግይዎ ትርኢ። ዳዊት ቀስ ኢሉ ከይዱ ቀምሽ ናይ ክዳን ሳኦል ቆረጸ ኢሉ። ምስ ቆረጸ፣ ነቲ ክዳኑ ምስ ቆረጸ ግን ንዳዊት ልቡ ወቕዖ። ንዳዊት ልቡ ወቕዖ። ሕጂ ንሶም ዝሓሰብዎን ዳዊት ዝገበሮን ክትርኢ ከለኻ ዓቢ ፍልልይ እዩ ዘለዎ። ንሶም ክቐትልዎ ንሳኦል እዮም ድምድቡ ዘለዉ። ንሱ ግን እንታይ ድብል ዘሎ? ንእሽተይ ክዳን ናቱ ወሲደ ክፉእ ከም ዘይሓስብ ብዛዕባኡ ከርእዮ እዩ ድብል ዘሎ። ግን ወላ ንሳ ብምግባሩስ እቲኣ ንእሽተይ ክዳኑ ቀዲዱ ብምውሳዱ ልቡስ ወቕዖ ኢሉ። ምኽንያቱ ልቡ፣ ልቢ ዳዊት ንኣምላኽ፣ ደድሕሪ ኣምላኽ እዩ ዝኸይድ ነይሩ። ስለምንታይ ግን ልቡ ወቒዕዎ? ሃሌሉያ። እቲ ልቡ ዝወቕዖ ክንርኢ ከለና ብሩኻት እንታይ ደርእየካ? እቲ ምስ ኣምላኽ ዝነበሮ ሪሌሽንሺፕ እዩ ደርኢ። ኣብዚ ግዜ እዚ እንተ ደኣ ርኢናዮ ሳኦል እኳ ተናዒቑ እዩ። ኣምላኽሲ ንሳኦል እቲኣ መንግስቱስ ካብኡ ተቐዲዳ በቃ ንዳዊት ክትወሃብ ከም ምዃናስ ተዛሪቡ እዩ። ዳዊትሲ ንጉስ ክኸውን ኦሬዲ ምኽሪ ናይ ኣምላኽ ተወዲኡ እዩ። ነገር ግን እንታይ ትርኢ? እቲ ቅብኣት ግን ስቲል ኣሎ። ዳዊት ብዛዕባ ሳኦል ክዛረብ ከሎስ ብጣዕሚ ዘገርም። ሃሌሉያ። ንሰቡ ድማ ንሱ ቁጽሪ 6ን 7ን ንሰቡ ድማ ንሱ ቅቡእ እግዚኣብሔር እዩ እሞ፣ ጎይታይ ነቲ ቅቡእ እግዚኣብሔር ኢደይ ናብኡ ዘርጊሐ እዚ ነገር እዚ ምግባርሲ ንእግዚኣብሔር ካባይ የርሕቆ በሎም። ዳዊት ነቶም ሰቡ ብዘረብኡ ዓገቶም። ሕጂ እንተ ደኣ ሪኢኹሞ ዳዊት ንጉስ ክኸውን እዩ ተባሂሉ ዘሎ። ጽቡቕ ዕድል ከዓ ብስጋ ክትሪኦ ከለኻ ዝተፈጠረ መስል። እዚኦም ሰባት ግን they were ready። እቲኦም ምስኡ ዝነበሩስ they were ready። ንሳኦል ክቆትልዎስ they were ready። ናይ ሳኦል ቅብኣት ግን ኣይዘከርዎን። ዳዊት ብዛዕባ እዚ ክዛረብ ከሎ ሕጂ ኣብዚ እንታይ ኢና ንምሃር መሲልኩም? ናይ ኣምላኽ ሰብ ወይ ኣገልጋሊ ናይ ኣምላኽ ወይ ኣማኒ ዝኾነ ክትፈላለዮ እንተዘይክኢልካ ኣብኡ ዘሎ ቅብኣትን እቲ ሰብን ክትፈላለዮ እንተዘይ ሕውስውስ ኢኻ ተብሎ። ሳኦል ኣብዚ ሰብ ቀታሊ ዶ ነይሩ? ሞት ዶ ግቦ? ንቀታሊ ቀታሊ ዝኾነ ሞት ግቦ ኩሉ ሰብ ዝሰማምዐሉ ክኸውን ይኽእል እዩ። ንዳዊት ግን ከምኡ ኣይኮነን። ነቲ ቅብኣት እግዚኣብሔር ኣብ ልዕሊኡ ስለ ዘሎ ንሳኦል ክጥምቶ ከሎ እቲ ቅብኣት ናይ እግዚኣብሔር እዩ ዝርኢ። ናብ ሳኦል ክጥምት እንከሎ ወይ ናይ ሳኦል ነገር ክዝክር ከሎ እቲ ቅብኣት ናይ ኣምላኽ እዩ ኣብ ልዕሊኡ ዝጥምት ማለት እዩ። እዚ እንታይ ደርእየና መሲልካ ብሩኻት? እቲ ስርዓት ናይ ኣምላኽ ወይ እቲ ሰራርሓ ናይ ኣምላኽ ዝርዳእ ከም ዝነበረ፣ ዳዊት መስተውዓሊ ሰብ ከም ዝነበረ፣ ብመንፈስ የስተውዕል ከም ዝነበረ፣ ቅብኣት ዘይብሉ ክመስል ይኽእል እዩ ኣብቲ ሞመንት ዝገብሮ ዝነበረ ሳኦል። ነገር ግን እንተ ደኣ ሪእናዮ እቲ ቅብኣት ኣብ ልዕሊኡ ከም ዘሎ ዳዊት ጽቡቅ ገይሩ ይፈልጥ ነይሩ። እታ ንእሽተይ ጫፍ ክዳኑ ብምውሳዱ ከዓ ልቡ ወቕዖ ኢሉ። The same ዳዊት ካልኣይ ግዜ ዕድል ክረክብ ከሎ ረእይዎ። ንሳኦል ቶታሊ ኣይተንከፎን፣ ብፍጹም ኣይተንከፎን። ነቲ ናቱ ሴፍን ነቲ መስተይ ማይን ወሲዱ ንዕኡ ግን ኣይተንከፎን። ክሳዕ ክንድኡ እዚ ሰብ እዚ ክቆትለይ ዝኸይድ ዘሎ ሕሰብዎ። እዚ ሰብ እዚ በቃ ንዳዊት ከጥፍእ 3,000 ሰባት ገይሩ ሓንቲ ኣብዚ ኣሎ ይብልዎ ይኸይድ። በቃ ኣኽቲቱ ከምዚ ንሓደ ዓብ ጸላኢ ክሳዕ ክንድኡ በቃ ክቆትሎስ ይምነ ነይሩ። እዚ ዳዊት እንተ ደኣ ሪእናዮ ብሩኻት ኣጀማምርኡ ኣብ ቤት ሳኦል ክመጽእ ከሎ እንተ ደኣ ሪእናዮ ብንእሽተይ ነገር ጀሚሩ እንዳ ዓበየ ክኸይድ ጀሚሩ። ሳኦል ከዓ ቅንኢ ሒዝዎ። እቲ ቅንኢ ናብ ቅትለት ክኸይድ ከዓ ንሪኦ ማለት እዩ። ዳዊት ግን እዚ ኩሉ፣ እቲ ኩሉ ጽልኢ፣ እቲ ኩሉ ዝኸሓዶ ረእይዎ። ክንደይ ክሕደት እዩ ክሒድዎ። ሳኦል ዝኸሓዶ እንተ ደኣ ሪእናዮ ሲ ጓሉ ክህቦ ከሎ ከማን ብክፉእ ምኽሪ እዩ። ከመርዕዎ ኢሉ ክሓስብ ከሎስ መታን በቃ ፍልስጤማውያን ክቐትልዎ ኢሉ እዩ። ክንደይ ሰራዊት ኣብ ዓወት ከምጽእ ከሎ ዳዊት፣ ሳኦል ግና ካብ ቅንኣት ክቐትሎ ክንደይ ግዜ ይፍትን ነይሩ። ምስ ወፀ ከይተረፈ እውን ሓንቲ ክገብሮ ደድሕሪኡ ከይዱ ክቐትሎ ክፍትን ከዓ ንሪኦ ማለት እዩ። እንታይ ደርእየና መሲልኩም ብሩኻት? ሓደ ናይ ኣምላኽ ሰብ ቅብኣት ናይ ኣምላኽ ዘለዎ ስቲል ኣምላኽ ብዛዕባኡ ይግዳስ ከም ዝኾነ ዳዊት እዚ ነገር ኣስተውዒሉ ኢዱ ኣብቲ ልዕሊ እቲ ቅቡእ ከንብር ኣይደለየን። ምኽንያቱ ተዛረቦ ዘረባ ነቲ ኣመለቃዊ እንተ ደኣ ኣስተውዒልናዮ እንታይ ይብል? ዳዊት ድማ ቅቡእ እግዚኣብሔር ንምቕታል ኢድካ ካብ ዘይሰሓብካስ ከመይ ከ ዘይፈርሃካ ኢልዎ። Which means ናቱ ነገር እዩ ዝዛረብ ዘሎ። ኣነስ ፈሪሄ፣ ኢደይ ናብኡ ክሰድድ ፈሪሄ። ምኽንያቱ ይግብኦ እኳ ዋላ በቲ ዝገብረኒ ዘሎ ይግብኦ እኳ እንተኾነ ግን ብጣዕሚ እየ ፈሪሄ ኢደይ ከይንብር፣ ምኽንያቱ ቅብኣት ናይ ኣምላኽ ስለ ዘሎ ናብኡ። እቲኦም ምስኡ ዝነበሩ ሰራዊትን እዚ ኣማለቃውን ግን ብጣዕሚ ዋላ ሓንቲ ፍርሂ ይነበሮምን። ንሳኦል ንምቕታል ሲ ድልዋት ነይሮም። ኣብ ሳሙኤል ምዕራፍ 26:8 ከምዚ ዝብል ቃል ኣሎ። ሽዑ ኣቢሳይ ንዳዊት ሎሚ ኣምላኽ ንጸላኢኻ ኣብ ኢድካ ኣሕሊፉ ሂብካ ኣሎ። ሕጂ ኸኣ በጃኻ ከየዳገምኩስ ሓንሳእ ብኹናት ምስ ምድሪ ከላግቦ ሕደገኒ በሎ። ዳዊት ግና ንኣቢሳይ ኢዱ ናብ ቅቡእ እግዚኣብሔር ዝዝርግሕ በደል ዘይኮነኸ መን ኣሎ? እዚ ነገር ብሩኻት መንፈሳዊ እንተዘይኮይኑ ይርዳእካኒ። ኩሉ ሰብ is all the same። ኣምላኽ እዚ ኣብነታት ንሪኦ ዘለና ንምንታይ መሲልኩም ብሩኻት? ክነስተውዕል። ኣምላኽ ሲ ኣብ ሓደ ቦታ ከንብረካ ከሎ ወይ ከምቲ ኣብ ሮሜ ዘንበብናዮ ነቲ ናቱ ስልጣን፣ ነቲ ንሱ ብስልጣኑ ዝመዘዞ ነገር ክትጻረር ከለኻ ነቲ ሰብ ኣይኮንካን ትጻረር ዘለኻ። ነቲ ኣብኡ ብኡ ገይሩ ክዓዮ ዝሓሰበ ስራሕ ናይ ኣምላኽ ኢኻ ትጻረር ዘለኻ። ንዕኡ እንተ ደኣ ተጻሪርካ፣ ነቲ ስራሕ እንተ ደኣ ጻሪርካ፣ ንኣምላኽ ከዓ ትጻረር ማለት እዩ። ንዕኡ ክትቀትሎ እንተ ደኣ ፈቲንካ ከዓ ቶታሊ ብደይ በደል ወይ ከዓ ብዘይ መቕጻዕቲ ከም ደይ ተርፍ ከዓ ቃል ኣምላኽ ከዓ ይምህረና ማለት እዩ። እዚ ደይ ተስተውዕል እንተ ኮይንካ ግን ወላ ክሳዕ ምቕታል እውን ንቅቡእ ናይ እግዚኣብሔር ዳዊት ሲ ሕሰብዎ። እቲኦም ሰባት ዝስዕቡ ዘለዉ ዳዊት ስለ ዝመርሖም ዘሎ እዩ። እቲ መራሒኦም ኣብ ልቡ ናይ ኣምላኽ ፍርሃት ስለ ዝነበሮ ግን እቲኦም ሰባት ጌጋ ዋላ ክገብሩ ክፍትኑ ከሎ ኖ ኖ ኢሉ ይዓግቶም ነይሩ። ኖ ኖ ኪዱ ግበሮ ደይኮነስ ኖ ኖ ኢሉ ክዓግቶም ከሎ ከዓ ንርኢ ማለት እዩ። ካብዚ እንታይ ኢና ንምሃር መሲልኩም ብሩኻት? እቲ ኣብ ከባቢኻ ዝግበር ወይ ከዓ ኣብ ከባቢኻ ዝምከር ክፉእ እንተ ደኣ ኮይኑ ክትሓብሮ ከም ዘይብልካ፣ ብኣንጻሩ ደኣ እስኻስ ነቲ ቁኑዕ ነገር ክትመርሖም ከም ዘለካ ማለት እዩ። ከምኡ ብዙሕ ሰብ ኣሎ ጥዑም ኩላሶ ዝመስል በቃ ብዙሕ ነገር ደምፀልካ ግን ዘይሃንፀካ። እዚ ነገራት ክኸውን ከሎ ብሩኻት ካብ ምክርኻር ወይ ከዓ ካብ ኣፕሩቭ ምግባር ንሓደ ነገር ልክዕ ከምዚ ናይ ዳዊት ክትዓግቶም ክትክእል ጽቡቕ እዩ። ከምኡ ከዓ ክንገብር ይግባአና ማለት እዩ። ዘስተውዕል ልቢ ክህልወና፣ ነቲ ናይ ኣምላኽ ኣሰራርሓ ነስተውዕል ክንከውን። ኣምላኽ ኣብ ልዕሊኻ በዓል ስልጣን ገይርዎ ዘሎስ መን ምዃኑ ጽቡቕ ጌርካ ትፈልጥ። ምኽንያቱ ኣብ ልዕሊኻ በዓል ስልጣን መን ምዃኑ እንተዘይፈሊጥካ ዋላ ኣብ ስራሕ ረእይዎ። ዘወይ ኣፕሮች ትገብሮ፣ ዘወይ ትዛረቦ ይፈላለ እዩ። መን ኣሎ ንመናጀሩ ስራሕ ወይ ከዓ እቲ ናይ ስራሕ ነገር ስኢሉ ዝዛረብ? ወይ መን ኣሎ ነቲ ዘስርሖ ዘሎ ሰብሲ ብዛዕባ እቲ ዘስርሖ ዘሎ ኣፉ ከፊቱ ደፊሩ ዝዛረብ? The same ብሩኻት፣ the same principle። እቲ ስርዓታት ዝሰርሐ ኣምላኽ ኣብ ቤቱ እውን ከምኡ ምዃኑ። ሕጂ ናይ ዳዊት ነገር፣ እቲ ጽቡቕ ነገር ንምሃሮ ካብዚ እንታይ መሲልኩም ብሩኻት? እቲ ሓሳብ ናይ ኣምላኽ ኣብ ልብኻ እንተ ደኣ ኣለካ ኮይኑ ምስ ኣምላኽ ትሰማማዕ፣ ነቲ ናይ ኣምላኽ ዘበለ ከዓ ኩሉ ከዓ ተኽብሮ ማለት እዩ። ብኣንጻሩ እዚ ክነንብብ ኢና። ሃሌሉያ። ናይ ኣሮንን ማርያምን ኣብ ልዕሊ ሙሴ ዝተለዓልዎ ኣብ ዘኍልቍ ምዕራፍ 12 ካብ 1 ስጋዕ 3 ክነንብብ ኢና። ሙሴ፣ ቁጽሪ 1፣ ምዕራፍ 1 እያ። ሙሴ ኢትዮጵያዊት ሰበይቲ ኣእትዩ ነበረ እሞ፣ ማርያምን ኣሮንን ብዛዕባ እቲ ተዋህቦ ዘእተዋ ኢትዮጵያዊት ሰበይቲ ኣብ ልዕሊኡ ተዛረቡ። እግዚኣብሔር ብሙሴ ጥራይ ድዩ ዝዛረብ? ብኣናስ ኣይዛረብን ድዩ? ድማ በሉ። እዚ ኸኣ እግዚኣብሔር ሰምዖ። እቲ ሰብኣይ ሙሴ ግና ኣብ ልዕሊ ገጽ ምድሪ ካብ ዘለዉ ሰብ ዓቃል ሰብ ነበረ። ብኡ እግዚኣብሔር ንሙሴን ንኣሮንን ንማርያምን ንሰለስቲኦም ናብ ድኳን ምርኻብ ውጹ በሎም። ሰለስቲኦም ድማ ወጹ። ሽዑ ክቕጽሎ እየ ንዑ። ምኽንያቱ ከይበዝሐኒ በብሓደ መታን ክርኢ እቲ ሓሳበይ። ኣብዚ እንተ ደኣ ርኢናዮ፣ ምርያምን ኣሮንን ኣሕዋቱ ንሙሴ እዮም። ብዕድመ ዝዓብይዎ እዮም። ምርያም እቲ ዓባይ፣ ኣሮን ከኣ ምዕባዩ፣ ሙሴ ከኣ እቲ ንእሽተይ ማለት እዩ። እቲ ነገር፣ ነዚ ነገር ዝደፋፍኦም ወይ ከኣ ነዚ ነገር ከም ክዛረቡ ዝተጠቀሙሉ ከኣ ንርአ ብሩኻት። ሙሴስ ሓንቲ ኢትዮጵያዊት ሰበይቲ የእትዩ ነበረ ኢሉ። ሽዑ ግን እንታይ ኢሎም? እግዚኣብሔርሲ ብሙሴ ጥራይ ድዩ ዝዛረብ? ኣብዚ እንተ ደኣ ርኢናዮ እቲ ጉዳይሲ ናይ ፋሚሊ ጉዳይ ድመስል። እቲ ናይ ፋሚሊ ጉዳይ ነገር ናቶም ናይ ርእሶም ጉዳይ ግን እንኳላይ ነቲ ናይ ኣምላኽ ዝገብሮ ነገርሲ ክንግስጾ ወይ ከኣ ክንክልክሎስ ንሕና እውን ብቑዓት ኢና ክብሉ ጀሚሮም። Which means ኣምላኽሲ ብሙሴ ጥራይ ድዩ ዝዛረብ? ሕጂ ረእይዎ። ኣምላኽሲ ብሙሴ ጥራይ ድዩ ዝዛረብ? ኖርማል ዘረባ እያ ትመስል። ብርግጽ ኣምላኽ ብኣሮን ገይሩ ተዛሪቡ። መርያም ክወፁ ከለዉ ካብ ግብፂ ክትንበ ከላ፣ መዝሙር ክትዝምር ከላ ንኣምላኽ ንርኢ። ነቢት ከም ዝነበረት እውን ቃል ኣምላኽ ይነግረና እዩ። ግን እቲ ዘወይ ኣቀራርቦም ነዚ ነገር ክቐርቡ ከለዉ ኣብ ውሽጦም ዕልወት ነይሩ። እቲ ነገር ሲ ዘረባይ ኖርማል ዘረባይ ድመስል ዕልወት ከም ዝነበረ ብምንታይ ኢኻ ትፈልጥ? ኣብቲ ውፅኢት ናይቲ ነገር ኣምላኽ ክፈርድ ምስ ወረደ ዝኾነ ነገር። ሃሌሉያ። ብኡ ብኡ ረእይዎ ኣምላኽ ሲ እዚ ጉዳይ ዓብ ነገር ኮይኑስ ብኡ ንብኡስ ኣምላኽ ከዓ ንሰለስቲኹም ንዕመ ናብቲ ድኳን ቅረብ ኢልዎም። ክሳዕ ክንድኡ ንኣምላኽ ዘገደሱስ ንምንታይ ይኸውን ብሩኻት? ሕጂ ዝዛረብዎ ዘለዉ ዘረባ ስምዕዎ። ኣምላኽ ሲ ብሙሴ ጥራይ ድዩ ዝዛረብ? ከባድ ኣይትመስልን እያ። ኣምላኽ ግን ልብን ኮላሊትን ይምርምር ብሩኻት። ገና ሓሳባት ካብ ልበይ ከይወፅእ ከሎ፣ ገና እቲ ነገር ኣብ ልበይ ኣብ ውሽጠይ ከሎ ሓሳባተይ ይፈልጦ፣ ምኽረይ ከዓ የስተውዕሎ እዩ እግዚኣብሔር። በዚ ምኽንያት እዩ ከዓ ብኡ ንብኡ ከምዚ ዓብዪ ጉዳይ ኮይኑስ ንኣምላኽ ማለት እዩ። ሽዑ ንሽዑ ስትሬት ኣወይ ኣምላኽ ሲ ንሰለስቲኹም፣ ሰለስቲኦም ኣብቲ ድኳን ክፅውዖም ከሎ ከዓ ንርኢ ማለት እዩ። እግዚኣብሔር ከዓ ብዓንዲ ደበና ወረደ። ኣብ ኣፍ ድኳን ደው ኢሉ ድማ ንኣሮንን ንሚርያምን ጸውዖም። ክልቲኦም ከዓ ወፁ። በሎም ድማ ዘረባይ ደኣ ስምዑ። ሲሪየስ፣ ዘረባይ ደኣ ስምዑ። ሕጂ ንሶም ዝገበርዎ ክሳዕ ክንድኡ ከይመስል ይኽእል እዩ ብሩኻት። ኣምላኽ ግን ናይ ልብና ይፈልጥ። ገለ ቃል ክነውፅእ ከለና፣ ገለ ሓሳብ ክነፈልፍል ከለና ኣምላኽ ናይ ልብና ይምርምሮ እዩ። ዘረባይ ደኣ ስምዑ። ኣብ ማእከልኩም ነቢይ እንተሎ ኣነ እግዚኣብሔር ብራእይ ይግለጸሉ፣ ብሕልሚ ከዓ ይዛረቦ። ባርያይ ሙሴስ ከምኡ ኣይኮነን። ንሱ ኣብ ብዘላ ቤተይ እሙን እዩ። ብግልጺ እምበር ብኽውል ዘረባ ኣይኮነን። ኣፍ ንኣፍ እምበር ንሱ ምስሊ እግዚኣብሔር ይርኢ። ከመይ ከ ኣብ ባርያ ሙሴ ንምዝራብ ዘይፈራህኩም? ከመይ ከ ኣብ ባርያ ሙሴ ንምዝራብ ዘይፈራህኩም? እቲ ጉዳይ ከምዚ ዝረኣናዮ ብሩኻት ብዛዕባ ዘእተዋ ሰበይቲ ሓንቲ ኢትዮጵያዊት እዩ ዝመስል። ኣምላኽ ግን ብሙሴ ጥራይ ድዩ ተዛሪቡ ኢሎም ክዛረቡ ዝገበሮም ግን ክንድኡ ጉዳይ ድዩ ብሩኻት? እቲ ናይ ፋሚሊ ኩነታት ሲ ኣብ ፈቲሖሞስ ክመፁ ምኽኣሉ ዶ? ምኽኣሉ። ገለ ነገር ግን ነይሩ ኣብኡ። ማርያም ነቲ ነገር ብዙሕ ክትዛረብ ንሳ ኣብቲ ቅድሚት ገይርዋ ስለ ዘሎ ንርኢ ማለት እዩ። ኣሮን ዋላ ዳሕራይ ክናሳሕ ከሎ፣ ኣሮን ክናሳሕ ከሎ ቀልጢፉ ስለ ትሪኦ። ኣብኡ ክንርኢ ከለና ሲ ኣነስ ነቢ እንደ፣ ኣነስ ካህን እንደ፣ ኣምላኽስ ብኣየ ዛረብን ድዩ? ዛረብ ብኣኸ፣ ዛረብ ብኦም። ነገር ግን ኣብ ልዕሊ ሙሴ ምትስኦም ግን ዓብ ዕልወት ኮይኑ ቅድሚ እግዚኣብሔር ሽዑ ንሽዑ ኣምላኽ ፍርዲ ክህብ ከሎ ከዓ ንሪኦ ማለት እዩ። ካብዚ ንምሃሮ ብሩኻት እንታይ መሲልኩም? እቲ ናይ ኣምላኽ ስርዓት ተደይፈሊጥካዮ፣ ሓደ ዓርክኻ ስለ ዝኾነ ወይ ምሳኻ ስለ ብዙሕ ግዜ ዝሕልፍ ወይ ፋሚሊኻ እውን ክኸውን ይኽእል፣ ዋላ ሰበይትኻ እውን ክትከውን ትኽእል ወይ ሰብኣያ ክኸውን ይኽእል። እንተ ደኣ ኣምላኽ ኣብኡ ኣንቢርዎ ዘሎ፣ ኣምላኽ ኣብኡ ኣንቢርዎ ዘሎ፣ ኣምላኽ ምስቲ ሓውኻ ወይ ከዓ ምስቲ መተዓብይትኻ ኣንቢርዎ ዘሎ እንተዘይፈለጥካ፣ ኣብ ልዕሊኡ ክትዛረብ ትደፍር ኢኻ። ነቲ ሰብ ብምዝራብካ ከዓ ነቲ ዕዩ ኣምላኽ ዘሰናኽል እንተ ደኣ ኮይኑ እቲ ትገብሮ ዘለኻ ኣምላኽ ባዕሉ ይምልሰልካ ማለት እዩ። ኣብዚ ምስትውዓል ዘድሊ ብሩኻት፣ ሃሌሉያ። እቲ ዝመፀ ሳዕቤን ናይዚ ነገር ንረኣዮ። ከመይ ከ ኣብ ባርያ ሙሴ ምዝራብ ዘይፈራህኩም? ኩራ እግዚኣብሔር ኣባታቶም ነደደ ከደ ድማ። እቲ ደበና ከዓ ናብ ልዕሊ ድኳን ኣልገሰ። እንሆ ከዓ መርያም ለምጻም ኮነት፣ ከም በረድ ከዓ ጻዕደወት። ኣሮን ድማ ናብ መርያም ግልጽ ኢሉ፣ እንሆ ከዓ ለምጻም ኮይና ነበረት። ሽዑ ኣሮን ንሙሴ፣ ኣየ ጎይታይ፣ ስለቲ ብዕሽነትና ዝገበርናዮን ዝበደልናዮን በጃኻ ሓጢኣትና ኣይትጹርና። በጃኻ ብሞቱ ከም እተወለደ ከም ከርሲ ኣዲኡ ክሳዕ ኩሉ ፈረቓ ስግኡ ከም እተወደአ ትኹን ኣይትሕደጋ በሎ። ሙሴ ድማ ንእግዚኣብሔር፣ ዎ እግዚኣብሔር፣ ዎ ኣምላኽ፣ እልምነካ ኣለኹ ኣሕውያ ኢሉ ጨርሐ። እግዚኣብሔር ከዓ ንሙሴ፣ ኣቦኣ ኣብ ገጻ ጡፍ እንተ ዝብለላ ሸውዓተ መዓልቲ ዶ ኣይመሓፈረትን? ኣብ ወጻኢ ሰፈር ሸውዓተ መዓልቲ ትተዓጾ፣ ድሓር ከኣ ትእቶ በሎ። ማርያም ድማ ኣብ ወጻኢ ሰፈር ሸውዓተ መዓልቲ ተዓጸወት። እቲ ህዝቢ ድማ ማርያም ክሳዕ ትምለስ ኣይነቐለን። ድሕሪ እዚ እቲ ህዝቢ ካብ ሓጸሮት ተጓዕዘ፣ ናብ በረኻ ጳራን ድማ ሰፈረ ኢሉ። እቲ መቕጻዕቲ ናይ ኣምላኽ ክንሪኦ ከለናስ ቨሪ ከቢድ ነገር። ሽዑ ንሽዑ ኣምላኽ ወፂኡ፣ ሽዑ ንሽዑ ከዓ ጃጅመንት ክህብ ከሎ ንርኢ። ነቢይ እንተ ደኣ ኮይኑ ኢሉ፣ ካብዚ ሓደ ነገር ትመሃሮስ እንታይ? ርእሰይ ገልጸሉ ኢሉ። ክርስቶስ ዘይተገለጸሉ ብርእሱ ነቢ ዝኾነ፣ I don't know፣ ከመይ ዓይነት ነቢ ክርስቶስ ክግለጸልካ ከሎ፣ ኣምላኽ ሲ ክተገልግሎ እንተ ደኣ ኮይንካ፣ ኣምላኽ እንተ ደኣ ንዕኡ ክትዓይ እንተ ደኣ ኮይንካ ክግለጸልካ ቅድም ኣለዎ። ንዕኡ መታን ከመይ ጌርካ እሞ ክትውክሎ? ዘይረኣኻዮ ኣምላኽ ወይ ከዓ ምስኡ ሕብረት ደይብልካስ ከመይ ጌርካ ምስኡ ደይዛረበካ እንተ ደኣ ኮይኑ መንፈስ ቅዱስ ወይ መንፈስ ቅዱስ ዘይተገለጸልካ እንተ ደኣ ኮይኑ ክተገልግል ኣይትኽእልን ኢኻ። እዚኦም ሰባት ጎይታ እኳ ኣምላኽ ተጠቂሙሎም ነይሩ እኳ እንተኾነ፣ እቲ ዘወይ ኣቀራርብኦም፣ እቲ ዘወይ ኣዘራርቦም፣ ሕጂ ረእይዎ፣ ዘረባ እዩ ንዛረብ ዘለና። ላስት ታይም ክንርኢ ከለና ግብሪ ርኢና ምሾ፣ ነቦኦም ዝገበርዎ ካን ስፔሻሊ ገበሮን ሴምን ያፌት ከዓ ምስ ሓው ከዓ ነቦኦም ዝገበርዎ ርኢና። ሕጂ ከዓ ካብ ከናፍርና ዝወፅእ ቃላት ኢና ንምሃር ዘለና ብሩኻት። ስኢሉ ዝዛረብ ሰብ እሞ ከዓ እቲ ዝዛረቦ ዘሎ ንዕዩ ኣምላኽ ዘኮናትፍ እንተ ደኣ ኮይኑ፣ እቲ ዝዛረቦ ዘሎ ኣብ ቤት ኣምላኽ ሕንፍሽፍሽ ዝእቱ እንተ ደኣ ኮይኑ፣ ነቲ ህዝቢ ኣምላኽ ልቡ ዝሰርቕ እንተ ደኣ ኮይኑ፣ ኣምላኽ ስቕ ኢሉ ይርኢ ዶ መስለኩም ብሩኻት? ሃሌሉያ። ከምኡ ስቕ ኢሉ ኣምላኽ ኣይርእን እዩ። ውሉዱ ስለ ዝኾንካ ይቐጽዓካ፣ ክትምለስ እሞ ክትእረም፣ ድሓራይ ምስቲኦም ዝቕጽዑ ከዓ ከይትቕጻዕ መታን። ኣብዚ እንተ ደኣ ርኢናዮ ለምጻም ኮይና ትልዩ። ኢትዮጵያዊት ስለ ዘእተወስ ገኒሓቶ። ንርእሳ ግን ኣምላኽ ክገንሓ ከሎ፣ ክቐጽዓ ከሎስ ለምጻም ከዓ ኮነት ኢሉ። ለምጻም ዝኾነስ ሽዑስ እንታይ ገብርዎ ነይሮም? ኣብ በረኻ በይኑ ሸውዓተ መዓልቲ ይዕጾ። ሸውዓተ መዓልቲ ክትዕጾ ከላ ዝሓለፈቶ እንታይ ክኸውን ኢልኩም ትሓስቡ? ሸውዓተ መዓልቲ ስለ በደል ዝገበርካ በይንኻ ተዓጺኻ እሞ ሰብ ክትቀርቦ እንተ ደኣ ዘለኻ ክትቀርቦ ስጋዕ ዘይትኽእል፣ ምኽንያቱ እቲ ለምጺ ተመሓላላፊ እዩ። ሰብ ክቐርበካ ኣይደልን እዩ። ሓጢኣት ከም ዝገበርካ ከዓ ጉድ እዩ። ሃምብል ገብረካ፣ ብጣዕሚ ሃምብል ገብረካ። ካልኣይቲ መዓልቲ ድሕሪኡ ትዛረብ ዶ መስለኩም? ኣምላኽ ነቲ ዘፍቅሮስ ይቐጽዖ ኢሉ። ስለዚ መቕጻዕቲ ናይ ኣምላኽ ክንዕቕ ከዓ ዘይብልና። ኣምላኽ ምስ ቀጽዓካ ክትማረር የብልካን። ኣምላኽ ውሉዱ ስለ ዝኾንካ ከዓ ቀጽዕ ከም ምዃኑ። ኣብ ጌጋ እንተ ደኣ ተረኺብካ፣ እዚ ነገር ንእሽተይ ድመስል፣ ካብ ከናፍራ ቃላት ጥራይ ንወፅአን። ኣብ ልባ ግን ካልእ ከዓ ነይሩ። ኣምላኽ ከዓ ናይ ልቢ ስለ ዝርኢ ነዚ ነገር ከቢድ ነገር ክፈርድ ከሎ ንርኢ ማለት እዩ። ናይ ኣሮን ከዓ ነስተውዕል። ኣሮንን ሙሴን ክልቲኦም ሲ ኣምላኽ ሲ ብኣና ዶ ኣይተዛረበን እንዳበሉ እዮም መፅኦም ክመፁ ከለዉ። ኣብ ኣእምሮኻ ሕስብ ክተብሎ ከለኻ እቲ ዝኾነ ኩነታት ኢማጂን ክትገብሮ ከለኻ ሲ ክልቲኦም በቃ ኣፍ ልቦም ነፊሖም እዮም። ኣምላኽ ብኣና ዶ ኣይተዛረበን፣ ኣምላኽ ብኣና ዶ ኣይገበረን፣ ኣምላኽ በዚ ብኣይ ገይሩ ከምዚ ዶ ኣይገበረን፣ ከምዚ እዚ ዕዮ ዝዓየ እኳ ኣምላኽ ብኣይ ገይሩ እዩ፣ ከምዚ ዝተዛረበ እኳ ኣምላኽ ከምዚ ከዓ ፈጺሞ፣ እቲ ዝበልክዎ ብኣይ ገይሩ ተዛረቦ ከዓ ገይርዎ እዩ እንዳበሉ እዮም መፅኦም። እዚ ነገር ምስ መፀ ግን እንታይ ገይሩ ኣሮን? ንሙሴ እንታይ ኢልዎ? ሃሌሉያ። ሽዑ ኣሮን ንሙሴ፣ "ኣየ ጎይታይ።" ስኢሉ ዘሰብ ጎይታ ይብል መስለኩም? ብሩኻት፣ ካብዚ ንምሃር እንታይ እዩ? ካብ ኩነታት ገዲድካ፣ መቕጻዕቲ ገዲድካ ጎይታይ ትብል ሲ፣ ቀዳመይቲ ተተረዲእካ ከምዚ ናይ ዳዊት ብመንፈስ ኣስተውዒልካዮ፣ ነቲ ክትእዘዞ ዘለካ እንተ ደኣ ትእዘዞ ነርካ፣ ነቲ ክትገብሮ ዝግባኣካ ትገብር እንተ ደኣ ነርካ፣ ኣብዚ ትበጽሕን ኢኻ። "ወ ጎይታ" ኢልዎ፣ ስለቲ ብዕሽነትና ዝገበርናዮ ዝበደልናዮን በጃኻ ሓጢኣትና ኣይትጹረልና። ሕጂ ንመን እዩ ዝናሳሕ ዘሎ? ንኣምላኽ ኣይኮነን ዝናሳሕ ዘሎ፣ ንሙሴ እዩ ዝናስሐሉ ዘሎ። ምኽንያቱ እቲ ዝገበሮ በደል ንመን እዩ? ንሙሴ። ብሩኻት፣ እንተ ደኣ ጌጋ ጌርካ ሰብ ኢኻ ትጋገ። ንኣምላኽ ኣይኮንካን ከይድካ ሶሪ ትብሎ። ብርግጽ ክትብሎ ኢኻ ንኣምላኽ። ቅድሚ ንዕኡ ምባልካ ግን ነቲ ዝበደልካዮ ሰብ ሶሪ ምባል ክኸብደና የብሉን። ኣሮን ሊቀ ካህን እዩ ብሩኻት። ንሓዉ ምንኣስ ሓወይ እስፋይን ገለ ክብል ኣይንርእየና። ነቲ ጎይታ ኢልዎ፣ ስለቲ ብዕሽነትና እቲ ዝገበሮ እዚ ናይ ዕሽነት ምዃኑ ተረዲእዎ። ናይ ዕሽነት ነገር ካብ ህይወትና እንተ ደኣ ኣጋጢምና፣ ከምዚ ይቕሬታ ክንሓትት ልብና ክፈርህ የብሉን፣ ወይ ልብና ድላዩ ትዕቢት ከርኢ ክነፍቅደሉ የብልናን። ከምኡ ኸዓስ እቲ ዘገርም ነገርስ ሙሴስ እስካዕ ሕጂስ ወላ ሓንቲ ዘይተዛረበ። ሙሴስ ክሳዕ ኣብዚኣ ሞመንት እንተ ደኣ ርኢናዮ ወላ ሓንቲ ኣይተዛረበን። ብዛዕባ እቲኣ ዘእተዋ ሰበይቲ ከሲሶሞ ኣሕዋት እዮም። ብዛዕባ እቲ ዕዮ ናይ ኣምላኽ ብኡ ገይሩ ዝዓዮ ወይ እቲ ኣምላኽ ዝሃቦ ስልጣን ዳውት ገይሮሞ፣ ወላ ሓንቲ ኸዓ ኣይተዛረበን። ኣበይ ግን ክዛረብ ትርእዮ? ኣሮን ምስ ለመኖ፣ ከምዚ ክትከውን ምስ ለምጻ ክትመላለስ ኣይትሕደጋ ኢሉ ንሙሴ ምስ ለመኖ፣ ሙሴ ዳይሬክትሊ ንኣምላኽ ክሓቶ ከሎ ንርኢ። ብሩኻት፣ ካብዚ እንታይ ኢኻ ትመሃር መሲልኩም? ሰብ ይቕሬታ ክሓተካ መጺኡ ኢንተርቪው ክትገብሮ የብልካን። እሞ ከምዚ ዝገበርካዮ ኸ ከም ፈሊጥካ ኣይኮንካን ዲኻ? ከምዚ ዝገበርካዮ ኮነ ኢልካ ኣይኮንካን ዲኻ? ከመይ ጌርካ ከምዚ ኢልካስ ተዛሪብካ እሞ ሽዑ? ኖ፣ ይቕሬታ ናይ ይቕሬታ ጎይታ እንተ ደኣ ኣብ ህይወትካ ይቕረታ ኣጥዒምካ ይቕረ ክትብል ቀሊል እዩ። እንተ ደየጥዒምካ ግን ኢንተርቪው ኢኻ ተግብሮ ነቲ ሰብ። ብዙሕ ነገር ትሓቶ። እሞ ከምዚ ኢልካ ተዛረብካያስ፣ ከይፈለጥካ ኢኻ ማለት እዩ። እሞ ከምዚ ዝገበርካዮ፣ ከምዚ ዝትገብሮ ነበርካ፣ ብዕሽነተይ ገይረ ኢልካ እንድዩ። ተወዲኣ። ይቕረ ትብለሉ ማለት እዩ። ይቕረ ጥራይ ደይኮነ ኢሉስ ናብ ኣምላኽ በቃ ስለቲ ሰብ ከዓ ክጽሊ ከሎ ከዓ ንሪኦ ማለት እዩ። ልብና በቃ ከምዚ ይኹን ብሽም የሱስ። ሃሌሉያ። እቲ ሳዕቤኑ ከዓ ረእይዎ። ናይ ፋሚሊ ነገር እዩ ዝምጆ። ሙሴን ኣሮንን መርያምን ኣሕዋት እዮም። ናይ ፋሚሊ ነገር እዩ። እቲ ናቶም ነገር ኣብ ቤት ኣምላኽ ምስ ኣምጽኦ ግን 7 መዓልቲ እዚ እቲ ጉዕዞ ተገናዲቡ ኢሉ። ኣምላኽ ከዓ ስትሬት ኣወይ ክኸይድ ከሎ ንሪኦ ማለት እዩ። 7 መዓልቲ እቲ ብምሉእ እቲ ህዝቢ ኣብቲ በረኻ ብዘይ ጉዕዞ፣ ብዘይ ተሰናኺሉ ማለት እዩ። ካብዚ እንታይ ኢና ንምሃር መሲልኩም? ኩልና ኣገልገልቲ ናይ ኣምላኽ ስለ ዝኾንና፣ ኩልና ንኣምላኽ ንዓይድ ስለ ዝኾንና፣ እቲ ናተይ ኣካይዳ፣ እቲ ኣነ ዝዛረቦ፣ እቲ ንስኹም ትዛረቦ፣ ነቲ ዕዮ ናይ ኣምላኽ ዘሰናኽል ከይከውን፣ ደው ዘብል ከይከውን፣ ነቲ ሓሳብ ናይ ኣምላኽ ጥራይ ዘይኮነስ፣ እንኮላይ ነቲ ኣምላኽ ክወስደና ዝሓሰበ፣ ከብጽሓና ዝሓሰበ ነሰናኽል ሰባት ከይንኸውን ማለት እዩ። እዚ ብምሉእ ካብ ሓንቲ ዘረባ ዝጀመረት እዩ ብሩኻት። ሶ፣ ከምኡ ማለተይ ኣይኮንኩን ትብል እንተ ደኣ ኮይንካ፣ ንርእስኻ ኢኻ ትጥብር ዘለኻ እምበር ኣምላኽ ኣይጥበርን እዩ ማለት እዩ። ኩሉ ተዛሪብካ ምስ ወዳእካ ግን ከኣ ከምኡ ማለተይ ሲ ኣይኮንኩን፣ ብሕማቕ ተረዲእካዮ። ኖ፣ ዋላ ቃላት የውፅእ እምበር ኣምላኽ ልቢ ድምርምር። ሶ፣ ከምኡ ክርድኣኒ ክኽእል ኣለዎ። ኩልና ከኣ ከምኡ ክርድኣና። እዚ ኩሉ ዕላምኡ እንታይ መሲልኩም? ሕግታት ክዛረብ ስለ ዝደለኹ ኣይኮነን። ግን እቲ ኮንስኮንስ ናቱ ክተንብቦ ከለኻ ንወላ ሓደ ኣይትምነየሉን ኢኻ። ንወላ ሓደ ሰብ ሕሰብዎ ብሩኻት፣ ከምዚ ንማርያም ዘጋጠማ ንሓደ ምሳኻ ዘገልግል ወይ ምሳኻ ተገልግል ትምነየላ ኣይትምነየላን ኢኻ። ከምቲ ንደቂ ኣሮን ዘጋጠሞም ክፉእ ነገር ከጋጥሞም ትምነየሎም ኣይትምነየሎምን ኢኻ። ካብዚ ንምሃሮ ብሩኻት ብዙሕ ነገር ኣሎ። እቲ ንዛረቦ፣ ስፔሻሊ ኣብ ቤት ኣምላኽ ዘገልግሉ፣ ንቤት ኣምላኽ ርእሶም ሂቦም ዘገልግሉ፣ ኣምላኽ ከም ዝጸውዖም፣ ኣብ ምንታይ የገልግሉ ዘይኮነስ፣ ኣምላኽ ኣብቲኣ ዘንበሮም፣ በቲኣ ዝሃቦም ጸጋ ዘገልግሉ፣ ካብ ምዝራብ ኣፍና ንቆጠብ። ሃሌሉያ። ምኽንያቱ ኮንስኮንስ ስለ ዘለዎ። ምኽንያቱ ኩሉ ድሕሪኡ ትገብሮ ካብ ዕልወት ተላዓለ እዩ። ገና ኣብ ዕልወት ከለኻ ክተገልግል ትኽእል ማለት እዩ። ሃሌሉያ። ከምኡ ኣምላኽ እንተ ደኣ ዝጥቀመልካ ነይሩ፣ ከምዚ ኣሮን ወይ ሙሴ ኣምላኽ ዝጥቀመሎም እንተ ደኣ ነይሩ፣ ስለ ተጠቀመልካ ንዓኻ ደፊርካ ክትዛረብ ዝህበካ ስልጣን ኣይኮነን፣ ወይ ከዓ ዝህበካ ኣፍ ደገስ ኣይኮነን። እቲ ብኣንጻሩ ኣምላኽ ገለ ነገር ዕዮ እንተ ደኣ ተዋሂብካ ክትፈርህ ኣለካ። ምኽንያቱ ከም ዝግባእ ጌርካ ክትገብራ እንተ ዘይገበርካያ፣ ከም ዘይገበርካያ እንተ ደኣ ነቲ ዕዮ ከዓ ዘይፈጺምካያ ከዓ ዘይእሙን ባርያ ስለ ትኸውን። ነቲ ዕዮ ዘክርዎ ኢኹም። ነቲ ግራት ምስ ሃቦም እሞ ኸዓ ንደቁ ምስ ሰደደ፣ ነቲ ዕዮ ጽቡቕ ገይሮም ስለ ዘይዓየዩሲ፣ ወይ ነቲኦም ዝሰደዶም ምስ ቀተሎስ እንታይ ይገብሮም ዝበሎ ጎይታ? ሃሌሉያ። ሕጂ ንሕና ኸዓ ከም ኣገልገልቲ ወይ ናይ ኣምላኽ ሰባት ስለ ንዛረብ ዘለና፣ ኣብ ህይወትና እዙዛት ክንከውን፣ ህይወትና ኩሉ ናይ ምእዛዝ መታን ክኾነልና እቲ ዕላማ። ከምኡ ጎቲትካ ብዛዕባ መሽሙ ንዛረብ ኢልካ ናብ ሓደ ሒዝካ ድኸይድካ፣ ነው፣ ኣይከድን እየ ምባል። ምኽንያቱ ሕሰቦ፣ ሙሴን ኣሮንን ማርያምን ሲ በይኖም ተዘራሪቦም ተሰማምዕሉ ዘረባ እዮም ሒዞሞ መጺኦም ናብ ሙሴ። ክልቲኦም ክኸዱ ከለውስ ሓደ ሓሳብ ሒዞም ናብ ሙሴ መጺኦም። Which means እንታይ ክብል ደልየ መሲልኩም ብሩኻት? ኣብ ምስትውዓል እንተ ደኣ ዘይተመላሊስካ፣ ከምኡ ሒዝካ ክኸይድ ከሎ ስኢልካ ምስኡ ክትከይድ ትኽእል ኢኻ። እንተ ደኣ እቲ ናይ ኣምላኽ ነገር እንተ ደኣ ዘይተረዲእካ፣ ሰብ ጎቲትካ ትኸይድ፣ እሱ ይዛረብ፣ እስኻ ኸዓ ሓሳበይ ምስኡ ኣሎ ዝዓይነቱ ኸዓ ምስኡ ትኸውን ማለት እዩ። ካብዚ ክንሕሎ ይግባኣና። Which means ብመንፈስ ንቑሓት ክንከውን፣ እቲ ንዛረቦ ንገብሮ ብምሉእ፣ especially ምስ ናይ ኣምላኽ ዳይሬክት ኢንቮልቭ ዝገብር፣ ናትካ ጉዳይ ይኹን፣ ናትካ ናይ ቢዝነስ ጉዳይ ይኹን፣ ናትካን ናይ ኣዕሩኽትኻን ናይ ፋሚሊ ጉዳይ ይኹን፣ ንቤት ኣምላኽ ከይዕንቅፎ መታን ክንፈርህ ይግባኣና ማለት እዩ። ሃሌሉያ። ከምኡ ኣብዚ እንታይ ንርኢ? ኣምላኽስ ብዛዕባ ሙሴ ተዛረቦ። ብዛዕባ ሙሴ ክዛረብ ከሎ ኣምላኽስ እንታይ ኢሉ? ነቢ እንተሎ ኢሉ፣ ኣነ እግዚኣብሔር ብራእይ እግለጸሉ፣ ብሕልሚ ኸዓ እዛረቦ። ባርያይ ሙሴ ግን ከምኡ ኣይኮነን፣ ንሱ ብዘላ ቤተይ እሙን ኢልዎ። ኣምላኽ ኣብ ዝኾነ ፕሌስ እንተ ደኣ ኣቐሚጥካ፣ ኣምላኽ ነቲ ዕዮ ናቱ እንተ ደኣ መዚዝካ፣ ባዕልኻ ዲፈንድ ምግባር ከም ደየድልየካ እዩ ዝምህረካ እዚ ነገር። ወላ ሓንቲ ሙሴ ወላ ሓንቲ ክብል ከሎ ይትርእዮን ኢኻ። ኣምላኽ መጺኡ ባዕሉ ንሙሴ ይጣበቐሉ ማለት እዩ። ምስ ኣምላኽ ተማጒቱ ኸዓ ዝስዕር የለን። ስለዚ እቲ ንገብሮ ብምሉኡ፣ እቲ ንዓዮ ብምሉኡ፣ ወይ እቲ ንዛረቦ ብምሉኡ ኣምላኽ ዲፈንድ ክገብረሉ ከም ዝኾነ ነቲ ሰብሲ ክንርስዕ ከም ዘይብልና። ኣምላኽ ንዓና እውን ብሩኻት፣ ኣብዚ ሕጂ ዘለና ብሩኻት፣ ከምዚ እንታሽሙ ክመስል ይኽእል እዩ። ከምዚ ንሕናስ ኣብ ገለ ሰባት ስልጣን ከም ዘይብልና ክመስል ይኽእል እዩ። ሰብኣይ እንተ ኮይንካ ኣብቲ ቤት ስልጣን ኣለካ። ኣብዚ ቤት ኣምላኽ ጥራይ ብምህላውካ ሓደ ሓድሽ ሰብ ተመጺኡ፣ ንስኻ ኢኻ ሪስፖንሲብል ነቲ ሰብ ነቲ ቁኑዕ መንገዲ ክተርእዮ። ሕጂ እዚ ብዛዕባ ሙሴ ክንዛረብ ከለና ብዛዕባ ኩሉ ንዛረብ ኣለና ማለት እዩ። ነገር ግን እንታይ ኢና ንምሃር? ኣምላኽ ነቲ ዕዮ ናቱ መታን ከየሰናኸል፣ ነቲ ናቱ ሓሳብ መታን ከየሰናኸል፣ ነቲ ብኡ ገይሩ ክጥቀመሉ ዝሓሰበ ሰብ ዲፈንድ ከም ዝገብረሉ። ከምኡ እውን እቲ ምርጫ፣ እዚኦም ሰባት ንሙሴ ክዛረቦ ከሎስ፣ ኣምላኽ ብኣና ዶ ገይሩ ኣይተዛረበን እዩ ክብልዎ ንርኢ። ኣምላኽ ግን እንታይ ኢሎ? ንነቢ እንተ ደኣ ኮይኑ ርእሰይ ገልጸሉ ኢልዎ። Which means መርያም ነቢያ፣ ኣሮን እውን ካህን እዩ። ብሕልሚ ኸዓ ይዛረቦ። ንሙሴ ባርያይ ግን ገጽ ንገጽ እየ ዝዛረቦ ኢሉ። ሕጂ ረእይዎ፣ ሱፐሪየር፣ ንሱ ኣብ ልዕሌኹም ሱፐሪየር እዩ ዝብሎም ዘሎ። ንሱ ኣብ ልዕሌኹም ይስልጥን፣ ንዕኡ ተኣዘዝዎ እዩ ዝብሎም ዘሎ። ኣሮን ጽቡቕ ገይሩ ተረዲእዎ። ድሕሪ እዚ ብዙሕ ግዜ ናይ ማርያም ኣይትሪኦን፣ ግን ኣሮን ግን ንሙሴ ባርያ፣ ጎይታ ኢሉ ክእዘዞ ከሎ ካብኡ ትርኢ ማለት እዩ። ካልእ ኣብዚ ነስተውዕሎ ነገር እንተ ደኣ ኣሎ ብሩኻት፣ ኣብ ዓለም እንተ ደኣ ሪኢኻ፣ ወላ ስራሕ ክትሰርሕ እንተ ደኣ ኣለኻስ፣ እቲ ዘወይ ፍልጠትካ፣ እቲ ዘወይ ክእለትካ፣ እቲ ዘወይ እንታይ ሰርሕካ ተመኩሮኻ ብዙሕ የገድስ ማለት እዩ። ኣብ ቤት ኣምላኽ ግን ከምኡ ኣይኮነን። ኣብ ቤት ኣምላኽ እንተ ደኣ ርኢና፣ ኣምላኽሲ እቲ ናቱ ነገር የቕምጠሉ ነቲ ሰብ፣ በቲ ዘቕምጠሉ ገይሩ ኸዓ መንፈስ ቅዱስ እናመርሐ ኸዓ ይዓዪ ማለት እዩ። ንሓደ ሎሚ ምጽኡ ኣምላኽ ነቢ ክገብሮ ይኽእል። እንተ ደኣ ርኢናዮ፣ ገና ከይተወለዱ ከለዉ ነቢያት ዝኾኑ ኣብ መጽሓፍ ቅዱስ ነንብብ። ኣይጸለዩሉን፣ ኣይለመኑን፣ ነቢ ክኾኑ ኣይጸለዩን፣ ጾም ጸሎት ኣይወሰዱን፣ ነቢ ኮይኖም ተወሊዶም። እቲ ናይ ኣምላኽ ኣሰራርሓ እንተ ደኣ ዘይተረዲእካ፣ እቲ ተመኩሮ ናቱ ወይ እቲ ናቱ ክእለት፣ እቲ ናቱ ዘረባ ተስተውዕል እንተ ደኣ ኮንካ፣ እቲ ቀንዲ ሓሳብ ናይ ኣምላኽ ክስሕቶ ከም ትኽእል ማለት እዩ። ንሙሴ ኣብዚኣ ነገር ተዳት እቲኣ ኢትዮጵያዊ ሰበይቲ ምስ ኣተወ እዚ ነገር ኦፖርቹኒቲ ክወስዱ ጀሚሮም። ነቲ ድኻም ዝመስል ሒዞም ክዛረቡ ጀሚሮም። ዋላ እኳ ከምቲ ብቐዳማይ ዝረኣናዮ ድኻም እንተ ደኣ ርኢና፣ እቲ ዕላማና ንጎይታ ንምግልጋል ዘይኮነን ብሩኻት። ሃሌሉያ። ነቲ ድኻም ትሽፍነሎም፣ ትጽልየሎም፣ ኣብ ቅኑዕ ነገር ክመጹ ከዓ ትምዕዶም ማለት እዩ። ካብዚ ክንሕሎ ካልእ ክንሕለዎ ዝግብኣና ዓቢ ነገር ከ ኣሎ። እዚ ናይ ግሩፕ ዕልወት ብግሩፕ ኮይኖም ኣብ ቃል ኣምላኽ ዝዓለዉ ሰባት ኣለዉ። ማሕበር ኮይኖም ብዙሓት ኮይኖም ዝዓለዉ ኣለዉ። ውፅኢቶም ከዓ ብጣዕሚ ሕማቕ ዝኾነ ነገር ማለት እዩ። ብጣዕሚ ዝገርም እዚ ነገር እዚ ጽቡቅ ገይሩ ክርድኣና ይግብኦ። ምኽንያቱ ብናይ ግሩፕ ጌርካ ምዕላው ኣብ ብዙሕ ስለ ዝረአ፣ ኣብ መንግስታት ትሪኦ፣ ኣብ ሃገራት ትሪኦ፣ ኣብ ዝተፈላለየ ከተማታት ትሪኦ፣ ኣብ ቤት ኣምላኽ እውን ስሕት ስሕት ኢልካ ብግሩፕ ኮይኑ ሰብ ክዓሉ ከሎ ትሪኦ። ክንስሕቶ ዘይብልና ብሩኻት፣ ኣብቲ ቀንዲ መራሒ ዘሎ ነቲ ዕልወት ዝመርሕ ዘሎ ሰብ ወይ ከዓ መንፈስ ናቱ ሓሳብ ኣብኡ እንተ ደኣ ኣለና፣ ኣነ ንሱን ዘፈላለዩ የብልናን። The same ኢና ማለት እዩ፣ which means ሓደ ግሩፕ ኢና። ሓቢርና ኣብ ዘኍልቍ ምዕራፍ 16 ክነንብብ ኢና። 16 ቁጽሪ 1፣ ቆራሕ ወዲ ይጽሓር ወዲ ቃሄት ወዲ ለዊ፣ ዳታንን ኣብራምን ደቂ ኤልያብ፣ ኦን ከዓ ወዲ ጴሌት ደቂ ሮቤል፣ ሓያሎ ሰባት ካብ ደቂ እስራኤል 250 ሽሙማት እቲ ኣኼባ ብማሕበር ተጸውዑ ስሙያት ሰባት ሒዞም ንሙሴ ተለዓልዎ። ንሙሴን ኣሮንን ክጻረሩ ተኣኪቦም ድማ ብዘለዉ ኣኼባ ኩሎም ቅዱሳን እዮም። እግዚኣብሔር ድማ ኣብ ማእከሎም እዩ እሞ እምብዛ ኣብዚሕኩሞ፣ ስለምንታይ ኣብ ልዕሊ ማሕበር እግዚኣብሔር ትዕበዩ ኣለኹም በልዎም። ሙሴ እዚ ምስ ሰምዐ ብገጹ ተደፊኡ፣ ቆራሕን ነቶም ኣኼብኦም ከምዚ ኢሉ ተዛረቦም፣ እግዚኣብሔር ጽባሕ እቲ ናቱ ዝኾነ እቲ ቅዱስ እቲ ናብኡ ዘቕርቦ መን ከም ዝኾነ ከፍልጥ እዩ። ነቲ ዝሓረዮ ከዓ ናብኡ ከቕርቦ እዩ። ከምዚ ግበሩ፣ ቆራሕን ብዘሎ ኣኼብኡን ጸጽንሖኦም ይውሰዱ። ጽባሕ ድማ ኣብ ቅድሚ እግዚኣብሔር ሓዊ ግበሩሉ፣ ዕጣን ከዓ ኣእትውሉ፣ ክኸውን ድማ እዩ። እቲ እግዚኣብሔር ዝሓረዮ ሰብኣይ ንሱ ቅዱስ ይኹን፣ ኣቱም ደቂ ለዊ እምብዛ እምበር ኣብዝሕኩሞ ኢልዎም። ኣብዚ እንተ ደኣ ርኢናዮም፣ እዚ ቆራሕ ሓደ ካብቲኦም ደቂ ለዊ፣ which means ኣብ እግዚኣብሔር ክቐርቡ ኣምላኽ ዝፈለዮም፣ ንእግዚኣብሔር ከዓ ብጀካ ኣብቲኣ ክህነት ኣብ ካልእ ፓርት ናይቲ ዕዮ ናይ ኣምላኽ ዝዓዩ ዝነበሩ ሰባት እዮም። እዚኦም ዳታንን ኣብራምን እንተ ደኣ ብዛዕባኦም ኣጽኒዕካ ከዓ መራሕቲ ዝነበሩ እዮም። ኣብቲ ናቶም ታሽሙሲ መራሕቲ ዝነበሩ እዮም። ዲፕ ከምቲ ናይ ቆራሕ ናይ መንፈሳዊ ነገር እኳ እንተዘይገልገሉ በቲ ካልእ ነገር ግን ስቲል ዝመርሑ ዝነበሩ ሰባት እዮም። እዚኦም ሰባት ተኣኻኺቦም ኩሎም ረእይዎ። ሕጂ ቀሊል ነገር ኣይኮነን። ቆራሕ 250 ሰባት ሒዙ መፅኡ። እዚኦም ዳታንን ኣልያብን ከዓ ንብዙሓት ሰባት ይመርሑ ስለ ዝኾኑ ሒዞሞም መፅኦም። ሒዞሞም መፅኦም ከዓ ናብ ሙሴን ኣሮምን ኣጉረምረሙ ኢሉ። እቲ ዘጉረምርምዎ ነስተውዕል ብሩኻት። እግዚኣብሔር ሲ ኣብ ማእከሎም እዩ እሞ እምብዛ ኣብዚሕኩሞ፣ ስለምንታይ ኣብ ልዕሊ ማሕበር እግዚኣብሔር ትዕበዩ ኣለኹም? ቃል ኣምላኽ ሲ ሙሴ ብዛዕባ ሙሴ ክዛረብ ከሎ ግርም ድብለካስ እንታይ ሙሴ ከዓ ካብ ቅድሚ ኣብ ምድሪ ዝነበሩ ሰባት ትሑት ሰብኣይ ነበረ ኢሉ። እዚኦም ሰባት ዝብልዎ ዘለዉ ረእይዎም። ኣብ ማሕበር እግዚኣብሔር ትዕበዩ ኣለኹም። ንዚ ዘበገሶም እንታይ ክኸውን ኢልኩም ትሓስቡ ብሩኻት? ደፍኒትሊ ተኣኪቦም እዚ ነገር፣ እዚ ነገር፣ እቲ ነገር፣ እዚ ኩሉ ከመይ ገይሮም ሙሴን ኣሮን ሲ ኣብ ልዕሊ እዚ ብምሉእ እዚ ህዝቢ ክንድዚ ዓመታት፣ ክንድዚ ግዜስ በቃ ኣምላኽ ኢልና እንዳበሉ፣ ኣምላኽ ተዛሪብና እንዳበሉ፣ ሓንሳእ ይወስዱና፣ ሓንሳእ ይመልሱና፣ ሓንሳእ ከምዚ ግበሩ ይብሉና፣ ሓንሳእ ኣይትግበሩ ትዕበዩ። ሙሴን ኣሮንን ኣምላኽ ክግስጾም ከሎ ይትርእን ኢኻ። ምኽንያቱ ከም ቃሉ፣ ከምቲ ዝሃቦም መርሒነት ክገብሩ ከሎ ንርኢ ማለት እዩ። እዚኦም ሰባት ተኣኪቦም ተዛረብዎ ወይ ከዓ ተለዓልዎ ነገር እንተ ደኣ ቤዝለስ፣ ወላ ሓንቲ በቃ ከምዚ ፕሩፍ ክትገብሮ ዘይትኽእል። ምኽንያቱ ንእግዚኣብሔር ኣብ ማእከሎም ሲ መራሒ ገይሩ ምስ ሾሞ ንሙሴ እንተ ደኣ ርኢናዮ፣ ከይዱ ንኣምላኽ ሓተቶ፣ ከይዱ ንኣምላኽ ከዓ ጠየቆ። መፂኡ ከዓ እቲ ናይ ኣምላኽ ከዓ ክነግሮም ከሎ ኢና ንርኢ። ናይ ርእሱ ነገር ወይ ናይ ትዕቢት ነገር ክገብርሲ ኣይንሪኦን። እዚኦም ሰባት ግን ንዕልዎ ስለ ተለኣኹ ብዙሓት ሰባት ከዓ ምስኦም ዝሰማምዑ ሰባት ረኺቦም። ትግርም ዝብለካስ ነቲኦም ናይ ቆራሕን ኣኸይብኡን ዝገበርዎ ብጣዕሚ ዝገረመኒ ማለት እዩ። ምኽንያቱ ዘገርመኒ ዘሎ ብብሩኻት ናቶም እንታይ ንኣምላኽ ከገልግሉ እዮም እቲ ዕላምኦም፣ እቲ ናቶም ኢንቴንሽን ማለት እዩ። እቲ ዘወይ ንኣምላኽ ከገልግልዎ ኢሎም ዝሓስቡ ዘለዉ ግን ካብ ዕልወት ተለዓለ ኣገልግሎት። ሙሴ እዚ ነገር ምስ ኣስተውዓለ እቲኦም ቆራሕ ደቂ ለዊ ምዃኖም ይፈልጥ እዩ። እቲኦም ኣኼባ ምስኡ ኮይኖም ዝመፁ 250 ነቲ ናይ ክህነት ነገር ከም ዝደለዩ ይፈልጥ እዩ። እዚኦም ሰባት ምስ መፁስ ጽባሕ ኢልዎም፣ "ጸጽንሃኹም ሒዝኩም ምፁ እሞ ዕጣን ግበርሉ፣ ሓዊ ግበርሉ።" ኢማጅን ነቲ ህያው ኣምላኽ ክተገልግል ኢልካ መጺኻስ ግን ካብ ዕልወት ከዓ ክተገልግሎ። What's the point? እንታይ ፍረ ኣለዎ ብሩኻት? ኣምላኽ እንተ ደኣ ዘይከብረሉ ኮይኑ እቲ ኣገልግሎትካ ወይ ኣምላኽ እንተ ደኣ ነቲ ነገር ዘየንበረካ እንተ ደኣ ኮይኑ ዕጣንካን ሓውን ሒዝካ ኣብ ቅድሚ ኣምላኽ ንምምጻእስ ዕላምኡ ንምንታይ? ዘምጸልካ ኮንስኮንስ ከዓ ከቢድ ከም ምዃኑ ኣብዚ ንሪኦ ማለት እዩ። ግን ንጽባሒቱስ ልክዕ ከምኡ ገይሮም መጺኦም። ሕጂ ረእይዎ ኣብ ውሽጦም ዘለዎም ርድኢት እቲ ጌጋ ዝገብርዎ ዘሎ ኣብ ልዕሊ ሙሴን ኣሮንን ዝለዓልዎ ዘሎስ it's not big ነገር ዓብ ነገር ኮይኑ ይተረኣዮምን። መጺኦም ዕጣኖም 250 ሰባት ንምንታይ መሲልኩም? ቆራሕ ይመርሖም፣ እቲ ናብኡ ነበረ ሓሳብ ከዓ ኣብኦም ስለ ዝነበረ እዩ። ካብዚ እንታይ ኢና ንምሃር መሲልኩም? እቲ ትገብሮ ነገር ካብ ድፊኢት ናይ ሰብ ወይ ከዓ ካብ ሓደ ሰብ ደፋፊእካ ትገብሮ እንተ ደኣ ኣለኻ ኮይንካ ክትጽልየሉ ይግባእካ። ምኽንያቱ እቲ ትገብሮ ዘለኻ ነቲ ናይ ኣምላኽ ነገር ክጻረር ስለ ዝኽእል ማለት እዩ። እቲ ናይ ኣምላኽ ነገር እንተ ደኣ ትጻረርካ ከዓ ነቲ ሓሳብ ናይ ኣምላኽ ትጻረር ስለ ዘለኻ ኣምላኽ ባዕሉ ክምልሰልካ ከም ምዃኑ። እዚኦም ሰባት ደፊሮም ከም ዝመፁ ኣሮን በዚ፣ እቲኦም 250 ከዓ በዚ ክትሓስቡ ከለኻ ከማ ብጣዕሚ ይኸብደካ። ኩሎም ክዓጥኑ ጀሚሮም። ሽዑን ሽዑ መዓት ናይ እግዚኣብሔር ክወርድ ከዓ ጀሚሩ። ቀጺልና እንተ ደኣ ኣንቢብና፣ ሙሴ ከዓ ንቆራሕ በሎ፣ "ኣቱም ደቂ ለዊ ሽዑ ስምዑ፣ ደቂ ለዊ ሕጂ ስምዑ፣ ኣብ ማሕደር እግዚኣብሔር ክተገልግሉ ኣብ ቅድሚ ኣኼባ ደው ኢልኩም ከዓ ክተገልግልዎ ኣምላኽ እስራኤል ናብኡ ዘቕረበኩም ከቕርበኩም ኢሉ ካብ ኣኼባ እስራኤል ዝፈለየኩም ዶ ውሒድኩም እዩ?" ካብዚ ከዓ ንምሃሮ ነገር ኣሎ። እንተ ደኣ እቲ ተገልግሎ ዘለኻ ነገር ውሒድካ ክትጽሊ ኣለካ። ምኽንያቱ እቲኣ ከዓ ተድልየኒ፣ ኣብዚኣ ከዓ ክኸውን እደሊ። ኖ፣ ኖ፣ ኣብዚኣ ዲፓርትመንት ከዓ ክህሉ ኣለኒ። ኣብ ኩሉ ሕጂ ዝበልናዮ ከም ጸጋ ኣምላኽ ምግልጋል እንተ ደኣ ሂብካ ሓይሊ ጽቡቕ፣ ኣምላኽ ጸጉ እንተ ደኣ ሂብካ ጽቡቕ፣ ብርእስኻ ግን ኖ፣ ኣብዚኣ ከዓ ክኸውን። እዚኦም ሰባት የገልግሉ እዮም ነይሮም፣ ስቲል የገልግሉ እዮም ነይሮም። ግን እቲ ነገር ስእኹል ኣይኮነሎምን ንዖም። እቲ ኣብኣ ኮይኖም ምግልጋሎም ሲ ዕጉባት ኣይነበሩ። እንታይ ደርእየካ ብስምዒቶም እዮም ንኣምላኽ ዘገልግልዎ ማለት እዩ። እንተ ደኣ ኣምላኽ ብስምዒትካ ተገልግሎ እንተ ደኣ ኮይንካ ካብ መንፈስ እንተ ደኣ ዘይኮይኑ ንዓኻ እምበር ንኣምላኽ ኣይኮነን። እንተ ደኣ እቲኣ ዘለኻያ ስፍራ ብኣ ዕጉብ እንተ ዘይኮንካ ናይ ርእስኻ ክትገብር ትደሊ ዘለኻ ማለት እዩ። ምኽንያቱ ኣምላኽ ዘይሃበካ ከመይ ጌርካ እሞ ክትህብ? ኣምላኽ ዘይሕለፈ ብኣኻስ ከመይ ጌርካ ኢኻ ክትሕልፈሉ ነቲ ተገልግሎት ዘለኻ ህዝቢ? ብምሉእ ዕልወት እንተ ደኣ ርኢናዮ ስፍራኻ ምግዳፍ እዩ። እዚኦም ሰባት ከዓ ስፍራኦም ክገድፉ ነቲ ተዋህቦም ኣገልግሎት ከማን ኣፕሪሺየት ኣይገበርዎን። እዚኦም ሰባት፣ እዚኦም ሰብ ቆራሕ እቲኣ ተዋህቦም ፕሌስ ንዓኣ እንዳገበሩ እንተዝሓልፉ ሓዊ መጺኡ ኣይምበልዖምን ነይሩ። እቲ ውፅኢት ናይቲ ዕልወቶም ግን ክንርኢ ከለና እንታይ ይብል? ንዓኻ ንኩሎም ኣሕዋትካ ደቂ ለዊ ድማ ምሳኻ ናብኡ ኣቕረበኩም፣ ክህነት ዶ ድማ ደሊኹም ኢልዎም። ሃሌሉያ። ትሕቲ ኢለ ከንብቦ ምዕራፍ 16 ኣሎ፣ መታን ከይነውሓና። ቁፅሪ 20፣ እግዚኣብሔር ድማ ንሙሴን ኣሮንን ካብ ማእከል እዚ ኣኼባ እዚ ተፈለዩ፣ ብቕፅበት ዓይኒ ክውድኦም እየ ኢሉ ተዛረቦም። ሽዑ ንሳቶም ኣታ ኣምላኽ፣ ኣምላኽ ነፍሳት ኩሉ ስጋ ሓጢኣት ዝገበረስ ሓደ ሰብኣይ እዩ፣ ንብዘሎ ኣኼባ ዶ ክትቆፅዖ ኢኻ? ኢሎም ብገጾም ተደፍኡ። እግዚኣብሔር ድማ ንሙሴ ከምዚ ኢሉ ተዛረቦ፣ ነቲ ኣኼባ ካብ ዙርያ እቲ ሰፈር ቆራሕን ዳታንን ኣብራምን ኣግልሱ ኢልኩም ተዛረቦም። ሙሴ ድማ ተንሲኡ ናብ ዳታንን ኣብራምን ከደ። እቶም ዓበይቲ እስራኤል ከኣ ሰዓብዎ። ነቲ ኣኼባ ከኣ በጃኹም ካብ ድካውንቲ እዚኦም ሕሱማት ሰባት እዚኣቶም ኣግልሱ፣ ብኩሉ ሓጢኣቶም ከይትጠፍኡ ድማ ናታታቶም ዘበለ ኣይትተንኪ ኢሉ ተዛረቦም። ንሳቶም ካብ ዙርያ እቲ ሰፈር ቆራሕን ዳታንን ኣብራምን ኣግለሱ። ዳታንን ኣብራምን ግና ወፂኦም ምስ ኣንስቶም ደቆምን ህፃውንቶም ኣብ ኣፍ ድካውንቶም ደው በሉ። ሙሴ ኸዓ ካብ ፈቓደይ ዘይኮነ ነዚ ኩሉ ግብሪ እዚ ክገብር እግዚኣብሔር ከም ዝለኣኸኒ በዚ ክትፈልጡ ኢኹም። እዞም ሰባት እዚኣቶም ከም ኣማወታ ሰብ እንተሞቱ ወይ ንኩሉ ሰብ ዝበጽሕ ጥራይ እንተበጽሖም ሽዑ እግዚኣብሔር ኣይለኣኸንን። እግዚኣብሔር ሓድሽ ነገር እንተገበረ ግና እዚኣቶም ምስ ኩሉ ዘለዎም ብዘይ ብህይወቶም ናብ ሲኦል ክወርዱ ምድሪ ኣፋ ኸፊታ ኸዓ እንተወሓጠቶም ሽዑ እዞም ሰባት እዚኦም እግዚኣብሔር ከም ዝነዓቖም ክትፈልጡ ኢኹም ኢልዎም ማለት እዩ። ብኡ ብኡ ኸዓ እቲኣ ምድሪ ተቐዲዳ ንሶምን ስድራኦምን ምስ ደቆምን ዘለዎ ብምሉእ ንብረቶምን ናብ ሲኦል ብህይወቶም ክወርዱ ከሎ ኸዓ ንሪኦም ማለት እዩ። እዚ ኩሉ ክሳዕ ክንዲ ዘቆጥዖ ንኣምላኽ እንታይ ነይሩ ተደኣ ርኢናስ ቆራሕን ዳታንን ኣብራምን ንሙሴን ንኣሮንን ክጻረርዎ ወይ ከዓ ንሙሴን ንኣሮንን ኣብ ልዕሊኦም ከጉረምርሙ ከሎ ንርኢ። ግን ድሕሪ እቲ ምጉርምራም እንታይ ኣሎ? ዕልወት ኣሎ። Which means እስኹም too much ተብዝሕዎ ኣለኹም ኣብ ልዕሊ ህዝቢ ኣምላኽ። እዚ ህዝቢ እዚ እግዚኣብሔር ዘለዎ ህዝቢ ሓልዮት ይመስል ምሽ ብሩኻት? ክትሓስቡ ከለኻ sometimes ሓልዮት ይመስል እዩ። ነቲ ህዝቢ ኣብ ልዕሊኡ ስልጠና ኣሎ ወይ ኣብ ልዕሊኡ እንታሽሙ ገብር ኣሎ ብዛዕባኻ ዘይኮነስ ብዛዕባ እቲ ህዝቢ ትሓስብ ዘለኻ እዩ ዝመስል። እዚኦም ሰባት ግን do you think ብዛዕባ እቲኦም ሰባት ሓልዮም? Do you think ብዛዕባ እቲ ጉባኤ ናይ ኣምላኽ ሓርዮም? ካብ ኣምላኽ ሲ ተዛሪቦም እኮ ኣይፈልጥን እዩ። ንቆራሕ ሲ ኣምላኽ ከምዚ ኢሉ ተዛሪቦ እኮ ኣይትሰምዕን ኢኻ። ኣምላኽ ንሙሴ ከም ዝዛረቦ እቲ ህዝቢ ዋላ ፈልጥ እዩ። ግን እንታይ ደርእየካ? ናይ ዕልወት እዚ ኣብዚ ዘመን ደለናዮ እንተ ደኣ ርኢኹም ዕልወት ዝመልኦ ዘመን እዩ። ብተፈላለየ መንገዲ ካብ ማናጀርካ፣ ካብ መርሓ ሃገርካ፣ ወይ ካብ ፓስተርካ፣ ወይ ካብ ኣገልጋሊኻ ዕሎ ጥራይ ዝብለካ ዘመን እዩ። ብሓልዮት ዝመስል መንገዲ ገይሩ ማለት እዩ። ዘይተስተውዕል እንተ ደኣ ኮይንካ ነዚኦም ንቆራሕ ወይ ከዓ ንዳታንን ንኣብራምን ጆይን ትገብሮም ማለት እዩ። እንተ ደኣ መንፈስ ቅዱስ ዝመርሓካ እንተ ደኣ ኮይኑ ግን ተስተውዕል እሞ ትእለ። ሃሌሉያ። ናይዚኦም ዳታንን ኣብራምን ሓንቲ ክትዛረብ ሙሴ ምስ ፀውዖም እቲ ዲስሪስፔክት ማለት እዩ። እቲ ዲስሪስፔክት ዘርእይዎ ነበሩ ወይ ከዓ ክሳዕ ክንድኡ ከም ዝነዓቕዎ ንሙሴስ ምስ ፀውዖስ ኣይንመፅን ኢና ኢሉ። ኣይንመፅን ጥራይ ኣይኮነን፣ ዋላ ንኣምላኽ ነቲ ኣምላኽ ዝሃቦ ተስፋ ክጠራጠሩ ከዓ ንርኢ። ኣብ በረኻ ክትቀትለና ኢልካስ ካብታ ጸባን መዓርን እተውሕዝ ምድሪ ዘውፀኻና ውሒድካ ዶ? ኣምላኽ ረእይዎ። ዳይሬክትሊ ንመን እዮም ዝዛረቡ ዘለዉ? ንኣምላኽ እዮም። ኣምላኽ ሲ ኣብቲያ ጸባን መዓርን ከእትወኩም ዘይኮነስ ካብ ጸባን መዓርን ዘላ ኣውፂኡስ ኣብ በረኻ እቲና እዩ ድብልዎ ዘለዉ። ኣብ ልዕሊ ድማ ከዓ ክትሽዮም ዶ ንርእስኻ ትሸይም? ብሩኻት፣ ኣብ ቤት ኣምላኽ ካብ ደስተውዐልክዎ ስጋ ሕጂ ዝተረደእክዎ ነገር እንተ ደኣ ኣሎ፣ ባዕልኻ ብግሩፕ ጌርካ ወይ ብዝተፈላለየ እስከ ንምረፅ ኢልካ ምርጫ ከም ዘየለ፣ ምኽንያቱ ኣምላኽ ክግለጸሉ ኣለዎ ነቲ ሰብ ክመርሓካ። ኣምላኽ ነቲ ሰብ ሲ ከምዚ ንሙሴ ተገለጸሉ ክግለጸሉ ኣለዎ። ምስ ተገለጸሉ ከዓ ተራ ናትካ ክትእዘዝ ኣለካ ማለት እዩ። እዚ ነገር እንተ ደኣ ዘይኮይኑ ግን ንርእስኻ ዶ ክሸይም ትደሊ ኣለኻ? እቲ ርድኢትዎም ረእዩ። ንርእሱ ክሸይም ዝደለየ ኮይኑ ይስምዖም ነይሩ። ከምኡ ኮይኑ ዝዛረብ ከዓሰ ንርእሱ ይሸይም ኣሎ፣ ንርእሱ ልዕል ኣብል ኣሎ። ኖ፣ ኣብ ውሽጡ ኮይኑ እግዚኣብሔር ዘቐመጠሉ ይገብር ከይህሉ ክትፈልጥ ክትጽሊ ኣለካ ቅድሚ ኣብ ኣፍካ ምዝራብካ ማለት እዩ። ምኽንያቱ እቲ ዕዮ ናይ ኣምላኽ እዩ ብሩኻት። እቲ ስራሕ ናይ ኣምላኽ እዩ። ነቲ ናይ ኣምላኽ ነገር ከይቃወሞ፣ ነቲ ሓሳብ ኣምላኽ ከይጻረሮ ማለት እዩ። ከም ኣገልጋሊ ኣብ ኩሉ ዕዮና፣ ኣብ ኤቭሪ ወርድ እምበሮ፣ ኣብዚ ናይ ቆለውዕ እንተ ደኣ ኣሎ ኮይነ ኣምላኽ ዘንበሮ ስርዓት ክኽተል ክኽእል ኣለኒ። መዘምራን እንተ ደኣ ኮይንካ ከምኡ ክትክተል ኣለካ። ምኽንያቱ እቲ ኣገልግሎትካስ ንኣምላኽ ክኸውን፣ ብመንፈስ ኮይኑ ናብ ኣምላኽ ዝዓርግ ክኸውን። ኖ ኣምላኽ ክሪኦ ከሎ ፍንፍነካ ወይ ከዓ ከምዚ ንማርያም ዝበለ ጡፍ ኣቦኣ እንተ ደኣ ጸሊእዋስ ጡፍ ዘይበለላን ኢሉ። ስጋዕ ክንዱ ኣምላኽ ሲ ፈንፊንዎ ነቲ ናይ ነገር ናይ ማርያም ማለት እዩ። እዚኦም ሰባት ነቲ ተስፋ ናይ ኣምላኽ ከም ዘይተቐበልዎ ኣብ ልቦም ገና ነቲ ሓሳብ ናይ ኣምላኽ ካብቲኦም ቅድሚኦም ዝዓለው ዝተፈለዩ ከም ዘይነበሩ ንርኢ ማለት እዩ። እሺ፣ ድሕሪኡ ዝኾነ ነገር ከ እዚ ነገር ሕጂ ረእይዎ። ሎማዓንቲ ከምዚ ሎማዓንቲ እትዮም ዳታንን ኣብራምን ደቆምን ናቶም ዘለዎ ብምሉእ ንብረት መሬት ከፊታ ውሒጣቶም ኢሉ። At the same day እትዮም 250 ክዓጥኑ ዝሓሰቡ ኢሎም ዝቐረቡ ሓዊ በሊዓቶም ኢሉ። ንጽባሒቱ ከኣምን ሸጊርን ከንብቦ ከሎ ንጽባሒቱ፣ ንጽባሒቱ እዚ ከቢድ ነገር ዝኾነ ነገር ረእይዎ። ንጽባሒቱ ድማ ብዘሎ እቲ ኣኼባ ደቂ እስራኤል ንስኻትኩም ንህዝቢ ኣምላኽ ቀተልኩሞም ኢሎም ኣብ ልዕሊ ሙሴን ኣሮንን ተላዕሉ። ምስትውዓልካ እንተተደፊኑ ክሳዕ ክንዱ ኢኻ በቃ እንታሽሙ ትኸውን፣ ተጻራሪ ትኸውን። ሎማዓንቲ ሓዊ ወሪዱ ንሰባት ክበልዖም ርኢኸ፣ ከምኡ መሬት ተኸፊታ መሬት ክትውሕጦም ከሎ ሰባት እንዳረኣኸ፣ ንጽባሒቱ ከዓ እስኻ ከዓ ክትዓሉም ከለኻ ክሳዕ ክንዲ ምንታይ ኣብ ልብኻስ ኣብ ውሽጥኻ ኣትዩ ኣሎ እቲ ዕልወት ማለት እዩ። ክትፈርህ ክንዲ ትገብረካ ወይ ከዓ ካብ ሕጂ ንንዮ ክጥንቀቕ ኣለኒ፣ ክመሃር ኣለኒ፣ እዚ ነገር ጌጋ ከይደግም ኢልካ ክትፈርህ ዝግባእካ፣ ንጽባሒቱ ከዓ እቲ ህዝቢ ከዓ ተላዒሉ። እንታይ ደምህረና እዚ መሲልኩም? ዕልወት ተላባዓይ እዩ። ሓደ ሰብ ክዓሉ ከሎ ብዙሓት ሰባት ለኪሙ ይዓሉ ማለት እዩ። እዚኦም ህዝቢ ኣምላኽ ብዛዕባኦም ክዛረብ ከሎስ ኢለካ ነይረ እንደ ኢልዎ፣ ከጥፍኦም እዮም እዚኦም ህዝቢ፣ ንዓኻ ዓብ ህዝቢ ገብረካ ኢልዎ። እዚኦም ሰባት ከዓ the same ከዓ ዕልወት ከምኦም ክገብሩ ከለዉ፣ ነገር ግን ሙሴ ስሊኦም ክጽሊ ከዓ ንሪኦ። ኣብዚ ብምሉኡ ደስ ትብለካ ነገር እንተ ደኣ ኣሎ ኮይኑ፣ እቲ ናይ ኣምላኽ ነገር ዝተረድኦ ኩሉ ግዜ ኣብ ጸሎት ኢኻ ትረኽቦ። ከምዚ ጌርኩምኖ ምሕነ ክፈዲ፣ ከምዚ ጌርኩምኖ ከምዚ ክገብረኩም እየ ክብል ኣይትረኽቦን ኢኻ። ከምኡ ከዓ ንሕና ናይ ኣምላኽ ሰባት ብሩኻት፣ ኣምላኽ ዝጸውዓና ነቲኣ መንግስቱ ዝሓረየና ስለ ዝኾነ፣ ናብ ሕነ ምፍዳይ ነቲኦም ክፉእ ዝገበሩና ናብ ሕነ ምፍዳይ ዘይኮነስ ክንጥንቀቕ ከም ዘለና፣ ብኣንጻሩ ነቲኦም ዘሳጉጉና ክንጽልየሎም፣ ነቲኦም ዝንዕቁና ኣይተረድኦምን፣ እቲ ናይ መንፈስ ነገር ኣይተረድኦምን። ከምኡ ዘመን መጽእ ኣሎ ብሩኻት፣ ንስም ጎይታ ዝጽውዓሉ ዘበለ ዝስደደሉ ዘመን መጽእ ኣሎ። Time will come፣ ግዜ ክመጽእ እዩ። ኣነ ንስኹምን ጎይታ ስራ ጥራይ ተገልገልና ብብዙሕ ነገር ደሳዱድና፣ ብብዙሕ ነገር ደሳቑና ግዜ ክመጽእ እዩ። ከምዚ ልቢ ናይ ሙሴ እንተ ደኣ ኣብ ልበይ ዘጸንሐኒ፣ ነዚ ምሳኻ ደሎ ገለ ንእሽተይ ተዛሪቡ ክጽልየሉ እንተ ዘይከኣልካ፣ ዓለም ምሉእ ተላዒላትና ደኣ እንታይ ኢና ክንኮን? ጎይታ ኢና ክንክሕዶ ማለት እዩ። ልብና ስጋዕ ክንድዚ በቃ ኣዳሊና ክንጸንሕ ነዚ ዝመጸና ዘሎ ዘመን ክምዕደኩም ይደሊ። ኣብዚ ግዜ እዚ 14,700 ሰባት ብሓንሳእ ሞይቶም። 14፣ ረኣዩ፣ ዕልወት ክሳዕ ክንዲ ምንታይ ዲስትራክቲቭ ከም ምዃኑ። እዚኦም ሰባት እዚኦም ኩሉ ዝገበርዎ ነገር እንተ ደኣ ኣሎ፣ ሓደ መሪሑ ደድሕሪኡ ፈለው ገይሮም፣ ናቱ ሓሳብ ተቐቢሎሞ፣ ንሶም ከዓ እወ ሓቅኻ ክብልዎ ጀሚሮም። እቲ ኮንስኮንስ ናቱ ደኣ 14,700። እዚ ኸማን ሙሴ ንቑሕ ስለ ዝኾነ እንታይ ክገብር ከም ዘለዎ ንኣሮን ስለ ዝነገሮ እዩ። ኣብ ማእከሎም ኮይንካ ኣተዓርቆም፣ ከተዓርቆም ዝጀመረ ኸዓ ኣምላኽ ምሕረት ክገብረሎም ንርኢ ማለት እዩ። ኣምላኽ ጥበብን ምስትውዓልን ይምልኣና። ኣምላኽ በቃ ፍልጠት ናቱ ብመንፈስ ኣብ ውሽጥና እንተ ደኣ ኣትይዎ ብሩኻት፣ ሰይጣን ኣይክጥብረናን እዩ፣ ከምቲ ቀዳማይ ንብሎ ነበርና። ሓንቲ ኤግዛምፕል ናይ መጠረሻ ተዛሪበ ክውድእ፣ ብዛዕባ ናይ ጎይታ። ከምቲ ኣነ ንክርስቶስ ዝመስሎ ዘለኹ ንስኹም ከዓ ንዓይ ምሰሉ ኢሉ። ዋይ ጳውሎስ በቃ ንክርስቶስ፣ ስለምንታይ ንሙሴ ክመስል ዘይደለየ? ዋይ ንኢያሱ ክመስል ዘይደለየ? ወይ ንኤልያስ ክመስል ዘይደለየ? ኖ። እቲ ፐርፌክት ኤግዛምፕል ኣነ ንስኹምን ፎሎው ክንገብሮ ዘለና የሱስ እዩ። የሱስ እንተ ደኣ ርኢናዮ ኣምላኽ ክንሱ፣ ብመልክዕ ኣምላኽ ክንሱ ኢሉ። ነቲ ኣምላኽነቱስ ከም ምምንዛዕሰ ኣይረኣዮን። ረእይዎ፣ ጎይታ ኣምላኽ ንሱ እዩ ይእዝዝ፣ ንሱ እዩ ዝመርሕ፣ ንሱ እዩ ኩሉ ነገር ዝገብር። ክወርድ ከሎ ኣብዚ ምድሪ ክመጽእ ከሎ ግን ነቲ ኣብ ምድሪ ምምጽኡ፣ እቲ ወዲ ኣብ ምድሪ ምምጽኡ፣ ነቦ ሓሳቡ ምኽሩ ክገልጽ ኣብ ምድሪ ምምጽኡ ከም ምምንዛዕስ ይረኣዮን። ነቲ ጎይታ ኣብ ምድሪ ክመጽእ እኳ ብሩኻት ሕሰብዎ። ኣነ ንስኹምን ወላ ሓንቲ ስልጣን ዝነበረና ኣይነበረናን፣ ወላ ሓንቲ ክእለት ዝነበረና ኣይነበረና፣ ወላ ሓንቲ ፍልጠትሲ ናይ ርእስና የብልናን። ጎይታ ግን ጎይታ እዩ። እዚ ኩሉ ፍልጠት ኣብኡ ከሎ፣ እዚ ኩሉ ሓይሊ፣ እዚ ኩሉ ኣምላኽ ክንሱ ተኣዚዙ ናብዚ ምድሪ ክመጽእሲ ከም ምምንዛዕ ገይሩ ይረኣዮን። ኣቦስ ነቲ ስልጣነይ ክምንዝዐኒ ደልዩ ከምኡ ክብል ኣይንሪኦን። ብገዛእ ርእሱ በቃ ነዚ ነገር ነቲ ሓሳብ ኣምላኽ ክገብር ወይ ከዓ ነቲ ሓሳብ ኣቦ ክገብር ከሎ፣ ኣብዚ ምድሪ ክመላለስ ከሎ፣ መልክዕ ባርያ ክወስድ ከሎ ንሪኦ። ጎይታ ነርካ፣ ኣምላኽ ነርካ፣ መልክዕ ባርያ ክትወስድ ቀሊል ነገር ኣይኮነን ብሩኻት። ኩሉ ዓይኹም ምስ ወዳእኩም ሲልና ጎይታ፣ ንሕናስ እቲ ዝግባኣና ኢና ዝገበርና በሉ ደኣ ኢልና፣ ዘይንጠቅም ባሮት ኢና በሉ ደኣ ኢልና። ምክንያቱ ጎይታ ባዕሉ ገይርዎ እዩ። ከምኡ ክብለና ከሎ ከምኡ ገይሩ እዩ። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ ከዓ መሰለ። ክሳዕ ክንድኡ በቃ ሰብ እንተ ደኣ ርኢናዮ ዋላ ካብ መላእኽትስ ንሕና ንደክም። ሰብ መሰለ፣ ስጋዕ ሞት ከዓ ናብ መስቀል ተኣዘዘ ኢሉ። ጎይታ ትሓስቦ ከለኹም ብሩኻት፣ ኣምላኽሲ ኣብ ቅድሚ ኢየሱስ ክርስቶስ ኣብ ምድሪ ምምጽኡስ ይእዝዝ እዩ ነይሩ። ምእዛዝ ብምንታይ ተማሂሩ? ናብ መስቀል ብምኻዱ። ነቲኦም ዝእዘዝዎ ዘበሉ ከዓ መድሓን ክቦም ኢሉ። ኤግዛምፕል፣ ፐርፌክት ኤግዛምፕል ሂብና ማለት እዩ። ስለዚ ንጎይታ ነቲ ናቱ ሓሳብ ኣባና ክህሉ ዝግብኦ ሓሳብ ክርስቶስ ኣለኒ ክብል እንተ ደኣ ርኢኹምኒ፣ እሞ ከዓ ዘይእዘዝ እንተ ደኣ ኮይነ ሓሳብ ክርስቶስ የብለይን። ምክንያቱ ክርስቶስ እዙዝ ስለ ዝኾነ፣ እቲ ንክርስቶስ ዝመልኦ እዙዝ እዩ። እቲ ክርስቶስ ዝመልኦ ኣብ ዕልወት ኣይትረኽቦን ኢኻ። ምክንያቱ ክርስቶስ ኣይዓለወን። ኢየሱስ ክርስቶስ ክሳዕ ሞት ተኣዘዘ ኢሉ። ቀሊል ነገር ኣይኮነን ብሩኻት። ክሳዕ ሞት ክእዘዝ፣ ህይወቱ ስጋዕ ሞት ክህብ እንከሎ ኢየሱስ ክርስቶስ እንታይ ኢና ንዕዘብ መሲልኩም ብሩኻት? ኢየሱስ ክርስቶስ ክሳዕ ክንድኡ ኣብ ውሽጡስ ናይ ምእዛዝ ነገር ከም ዝነበሮ። ኢየሱስ ክርስቶስ ኣብ ውሽጡ ክሳዕ ክንድኡ ንኣቦ ክእዘዞ ፍቓደኛ ከም ዝነበረ። ካብዚ ንምሃሮ ብሩኻት፣ ንጎይታ ካብ ምስዓምና ዘይተረፈና ፐርፌክት ኤግዛምፕል ናይ ህይወትና ኢየሱስ ክርስቶስ ከም ምዃኑ ርኢና። ኢየሱስ ክርስቶስ ከመይ ገይሩ ነዚ ነገር ዲል ገብሮ ነይሩ? ኢየሱስ ክርስቶስ ከመይ ገይሩ ነዚ ነገር ይምልስ ነይሩ? ኢልና እንዳጽናዕና ንጎይታ ከነገልግሎ። እቲ ኣገልግሎትና ከዓ ፍረ ከለዎ መጠረሻ ንኣምላኽ ዝኸውን ፍረ፣ ንሕና ከዓ ኣብ መጠረሹ ከዓ ዓስብና ከዓ ብዙሕ ክኸውን መታን ማለት እዩ። ክብሪ ንኣምላኽ ይኹን። ኣብዚ ወዲአ ኣለኹ። ጎይታ መመሊሱ ጥበብን ምስትውዓልን የብዝሓልና። መመሊሱ ሓይሊ ንምግልጋል ንዕኡ ንህዝቢ ኣምላኽ ምግልጋልን ጸጋ የብዝሓልና። ሃሌሉያ። ንእሽተይ ጸሊና ክንውድእ ኢና። ሃሌሉያ። ጎይታ ኣብ ቅድሜኻ እግዚኣብሔር ኣቦ ንሀለ ንቐርብ። ብኩሉ ግብርና ይኹን፣ ዘረባና ይኹን፣ ምንቅስቓስና ይኹን ንዓኻ ዘኽብር ክኸውን መታን ኮይኑ ክርከብስ ብመንፈስካ ክትመርሓና ንጽሊ ኣለና። ብውሽጥና ንቑሓት ክንከውን፣ ብኩሉ ነገር መስተውዓልቲ ክንከውን፣ ኣብ ኩሉ ኣገልግሎትና ንዓኻ መታን ክነርኢ፣ በቲ ንገብሮ ዘበለ ኣነ ይኹን ኣሕዋተይ ዝኸብር ዘይኮነስ፣ እስኻ መታን ክትከብር፣ እስኻ መታን ክትርአ፣ መንፈስ ቅዱስ ክትድግፈና ንጽሊ ኣለና። መንፈስ ቅዱስ ጥበብ ክትበና ንጽሊ ኣለና። ሎርድ፣ ከምቲ ናይ ሙሴ ኸ ኣይንብለካን፣ ከምቲ ናይ ኤልያስ እውን ኣይንብለካን፣ ከምቲ ናይ ዳዊት ናይ ነቢያት እውን ኣይንብልን። ከማኻ ክንመስል ንደሊ ኣለና። ኢየሱስ ንዓኻ ክንመስል ኣብ ኩሉ ዘረባና፣ ህይወትና፣ ኣገልግሎትና፣ ኩሉ ንገብሮ ምንቅስቓስና ንዓኻ መታን ክነኽብር ንዓኻ ክንመስል ንደሊ ኣለና። ኣብ ኩሉ ነገርና ርድኣና። ኣእምሮናን ህይወትናን ብደም የሱስ ክርስቶስ ይሸፈን። እዚ ኩሉ ሓሳብ፣ እዚ ኩሉ ምኽሪ ንዕኡ ዝገላብጥ ብሽም የሱስ ክርስቶስ ስም ይተኣሰር። ብጎይታ በኢየሱስ ስም ኩሎም መናፍስቲ ስሕተት ኣባይን ኣብ ኣሕዋተይን ተራ የብሎምን፣ ኣብ ማሕበርካ ተራ የብሎምን። ኩሉ ንኩሉ ምስትውዓል ዝኸውን ጥበብ ስለ ትበና ነመስግነካ ኣለና። ስለ ኩሉ ጸጋኻ ነመስግነካ ኣለና። ስለ ኩሉ ምሕረትካ ነመስግነካ ኣለና። ክብሪ ዘበለ ኩሉ ንዓኻ ንበከ። ኣሜን። ጎይታ ኣብዚሑ ይባርኩም ብሩኻት። ሰላምኩም ይብዛሕ። በቃ ኣብዚ ወዲእና ኣለና። መመሊሱ ጸጋ።